die Deutsch verstehen. Heute geht's darum, dass die eritreische Gemeinde hier in Deutschland oder im Ausland hauptsächlich, ja, die eritreische Situation im Inland ist nicht gut. Wir haben Diktatur und das ist das Hauptproblem, warum viele Eritreer flüchten und rausgehen aus dem Land, das Land verlassen. Und jetzt will ich Ihnen helfen einfach, oder ich will Ihnen klar machen, dass ሃሎ፣ ሃሎ። ሰላማት፣ ሰላማት። ኣብሪሞ። ሰላማት። ከመይ፣ ከመይ ዓብ ሰብ ሰላም ዲኻ? ሰላም፣ ሰላም፣ ክቡር ሓወይ። ከመይ፣ ኩሉ ሰላም ድዩ? ክንደይ ግዜ ደዊልናልካ ኣይተቐበልካናን፣ ኣ? እቲ ጸገም እንታይ እዩ? በዚ ላይፍ ተኣቲኻ ትደዊልካለይ፣ ተተቀቢለካ፣ እዚ ላይፍ የሰርሕን እዩ፣ ደው ክብል እዩ። ካልኣይ ህንዲ ከምጽእ ኣለና። ኣነ ብዙሕ ኣይፈልጦን እየ ሓወይ። እዚ ጸገም። ተረዲእኒ፣ ተረዲእኒ። ከመይ ትኸውን? ዝኾነ ሰላም ዲኻ? ከመይ ኣለኻ ጥዕና? ደሓን ኣለኹ፣ እግዚኣብሔር እንታይ ጅግና፣ ኣ? እንታይ ጅግና፣ እንታይ ጌርና? ወላ ሓንቲ ኣይገበርና ስጋብ ሕጂ። እባ፣ ኣብ ዳያስፖራ ተወለድኩም ብጣዕሚ በቃ ትሕቡና ኢኹም ዘለኹም። ካብቶም ኣብ ኤርትራ ተወለድና ንስኹም ትሓሹ ኣብዚ ሕጂ ሰዓት ደኣ። እንታይ ይገብር ክቡር ሓወይ? ብዝኾነ እንታይ እዩ ዘሎ እቲ ፔጅ ገለ ሓደ ክልተ ገለ ክንዛረብ። ክንደይ ግዜ ደዊልና። ሓወይ፣ የቀነለይ መጀመርታ በዚ ተገዲስካ ምድዋልካ። እቲ መደብ እንታይ እዩ? ኣነን ብናተይ ርእይቶ እንታይ ይብል ዘለኹ? ንሕና ኣብዚ ስደት ኮይንና ወላ ሓንቲ ክገብር ኣይክእልና። ኣብቲ ጉዳይ ናይ ኢሳያስ ኣፈወርቂ ወይ ኣብቲ ሕማቕ ስርዓት ኣብ ኤርትራ ዘሎ ካብዚ ኮይንካ ብናተይ ርእይቶ ወላ ሓንቲ ክገብር ስለ ዘይክእል እቲ ግዜና ናብኡ ኮትፎ የብልናን። እቲ ደንበ ፍትሒ ኣብዚ ናብ በርትዕ ከይድ ኣሎ፣ ግን ኩሉ ንፋስ ኮይኑ። በቃ ካብዚ ኮይንካ ወላ ሓንቲ ክገብር ስለ ዘይክእል ናብቲ ኣብዚ ዘሎ ሽግራት ንጠምት። እቲ መንእሰይ ኣብዚ ቢዝነስ ኣብ መንጎ ኤርትራውያን፣ ኤርትራዊ ንኤርትራዊ ክትክፍ ክእል ኣለዎ። እዚ ኤርትራውነት ብልዕሊ እቲ ጽልኢ ኣብ መንጎና ዘሎ፣ እቲ ጽልኢ ኣብቲ ሃገር ዘሎ፣ ኣብ ኤርትራ ናብዚ ከስክሮ የብልና። እሱ እቲ ናተይ ቀንዲ ሓሳባት። ሕጂ እንታይ እቲ ናትካ ርእይቶ ወይ እንታይ ሓሳባት ኣለካ ኣብዚ ጉዳይ? እወ፣ ሕጂ እንታይ ድመስለካ፣ ንስኻትኩም ኣብ ደገ ከም ተወለድኩም መጠን ማለት እዩ፣ እቲ ዘሎ ደላይ ፍትሒ ዝበሃል ማለት እዩ ኤርትራዊ፣ ብግቡእ ምሳኻትኩም ምስቶም ኣብ ዳያስፖራ ተወለድኩም ሕብረተሰብ ኤርትራውያን ኣሕዋትና ማለት እዩ፣ ከምዚ ከማኻ እንታይ እቲ መረዳድኢ ክንረዳዳእ ኣይከኣለን ዘሎ። ከመይ እንተልካኒ፣ እቲኦም ደንበ ተቃውሞ ዝበሃል፣ ነቶም ደንበ ተቃውሞ ሒዞሞ ዘለዉ ሕብረተሰብ ኤርትራውያን፣ ሰሚዕኻኒ? እወ። እዞም ሰባት እዚኦም ነቲ ደንበ ተቃውሞ ብኸመይ እዮም ክሳብ ሕጂ ሰዓት ክኸይድ ዘይከኣለ፣ ዝኾነ ኣንፈታት ከርኢ ዘይከኣለ እንድሕር ኢልና፣ ኣብ ውሽጡ ዝኾነ ነገር ደየሰማምዕ ነገር ኣሎ። ሓደ ናይቲ መንግስቲ ናይቲ ስርዓት ማለት እዩ ኣብ መንጎ ደኣትውዎ ከም ዘለዉ እዚ ክንጽረልና ክኽእል ኣሎ። ክሳብ ሕጂ ሰዓት ክኸይድ ዘይከኣለ እምበር ቅድሚ ሕጂ ዝነበረ ኣብ በዓል ኣነ ንኣብነት ሕጂ ኣብ እስራኤል እየ ዝቕመጥ። ኦኬ። ተረዲኻኒ? ኣብ እስራኤል ዘሎ መንእሰይ፣ ኣብ እስራኤል ዘሎ ብጣዕሚ ሓያል ዝኾነ መንእሰይ፣ መግና ዘይኮነ ማለት እዩ። ቅድሚ ሕጂ እንታይ ዓይነት ንፍትሒ እንታይ ዓይነት ተቃውሞ ነይሩ? ብጣዕሚ ክስታይ መፂና ኣብቲ ቀሪብና ዝተባሃለሉ ግዜ እዩ ነይሩ። ክንደይ መንእሰያት እውን ኢትዮጵያ ከይዶም፣ ክንደይ ከሲሮም፣ ክንደይ እውን እስር ቤት ዝኣተዉ ኤርትራውያን ኣለዉ። ናትኩም ሰሚዐልኩም እየ። ናይ እስራኤል ዘለኹም መንእሰይ ብጣዕሚ ብርቱዓት ዝኾንኩም ሰሚዐ ብዙሕ ግዜ። ጽቡቅ ተጠርኒፍኩም ኣለኹም፣ ተወዲብኩም ኣለኹም። እወ፣ ብራቮ። ሕጂ ንባዕልና ከም ኣብኡ ዝነበርና ኣካል ን10 ግዜ ንድውለልካ ዘለና። ምኽንያቱ ይርእየካ ኣለኹ፣ ዕዘበካ ኣለኹ። እንታይ ዓይነት ክሳይ ከም ትገብር ዘለኻ ማለት እዩ። ሕብረተሰብ ኤርትራዊ እንታይ ዓይነት ሪሌሽን፣ እንታይ ዓይነት ቅርርብ ከም ትገብር ዘለኻ ብጣዕሚ ኢና ንሕጎስ ማለት እዩ። You know፣ ሕጂ ምሳኻትኩም ከመይ ገርና ምሳኻትኩም ክንረዳዳእ ኣለና ኣብ ዝብል ሕቶ ግን ሰሚዕኻኒ? እወ። ንስኻ ልክዕ ኩሉ ግዜ ላይፍ ክትኣቱ ኣለካ፣ ምስቲኦም ኣሕዋትካ ሕብረተሰብ ኤርትራውያን ማለት እዩ። እሂን ብሂን ክትበሃል ኣለካ፣ ክትደዋወል ኣለካ፣ ሪሌሽን ክትፈጥር ኣለካ። ንሱ እንድሕር ኮንካ ኩሉ ሰብ እቲ ኤርትራዊ ክቐርበካ እዩ። ምኽንያቱ ይርእየካ ኣለኹ ንስኻ ኣዚኻ በሊሕ ኢኻ፣ ዘይምግናን ማለት እዩ። ኩሉ እቲ ኤርትራዊ ከዓ እጥምተካ ኣሎ ብምሉእ ማለት እዩ። እቲ ሕብረተሰብ ኤርትራዊ ዝጥርንፎ ኣካል ኣብ ሓደ ብቕንዕና ዝሰርሕ ኣካል እዩ ስኢኑ ዘሎ። ብቕንዕና ማለት እዩ። ብራቮ፣ ብራቮ። እወ፣ ብቕንዕና ክሰርሕ እንድሕር ዘይክእል ኮይኑ ሓደ ሰብ ማለት እዩ፣ ዋላ ሓንቲ ክትገብር ኣይትኽእል፣ ነፍቱ ደንበ ተቃውሞ እንዳሃለዉ ማለት እዩ፣ ንዓኻ ድመርሓካ። ብቕንዕና ተንሰርሕ ነርና፣ ንሕና ግን ክሳብ ሕጂ ሰዓት ኣብዚ ኣይመሃለና ነርና። 10 ዓመት፣ 12 ዓመት ንኣሽቱ ድወፃና ኣብ ስደት ክሳብ ሕጂ ኣለና ማለት እዩ። ንስኻትኩም ከዓ ኣብ ስደት ተወለድኩም ከዓ ክሳብ ሕጂ እታ ሃገርኩም ኣዝያ ብልፅቲ ሃገርኩም ክትርእይዋ ዘይከኣልኩም ክሳብ ሕጂ ማለት እዩ። ሰሚዕኻኒ? ብጣዕሚ እዩ ዘሕዝነና ማለት እዩ እዚ ሕጂ ሰዓት። ስለዚ ንስኻ ኣብ ዳያስፖራ ክሳብ ዝዓበኻ ምስዮም ንዓኻ ዝመስሉ ሕብረተሰብ ኤርትራውያን ይህን ብሂን ክትበሃል ኣለካ። መን እዩ እንታይ እዩ ብዘየገድስ ክትረዳዳእ ይህን ብሂን ክትበሃል ኣለካ። ከማ እንድሕር ጌርካ ኩላትና ብሓበር ኮንካ ኣብ ሓደ ሪሌሽን ክንኣቱ ኢና፣ ሽዑ ኢና ኮይልና እቲ ሃገርና ክንመልስ ንኽእል ማለት እዩ። ተደይ ኮይኑ እዚ ሕብረተሰብ ከም ዝትሪኦ ኩላትና ማለት እዩ ኤርትራዊ ንነብሱ ይፈትዩ። ነብስና ፈቲና ኢና፣ ብጣዕሚ ነብስና ፈቲና ኢና። ካብዚ ደለናዮ ዝኸፍእ ብጣዕሚ ካልእ ክመፃና ኢልካ ዘይፅበዮ እዩ። ብቀዳማይ ሰሚዐካ ነረ ኣጋጣም ብዛዕባ ቢተወደድ ገለ ብዙሕ ተዛሪብካ ነርካ። ናይ ብሓቂ ቢተወደድ ሓርበኛ እዩ፣ ሰሚዕኻኒ? ንሕና ከዓ ብኡ ሕቡናት ኢና። ንዓና ክብል 28 ዓመት ዝኣክል ኣብ ትሕቲ መሬት ሰፊሩ ኣሎ፣ ሰሚዕኻኒ? እዚ ማለት እዩ። ንሕና ከዓ ክሳብ ሕጂ ንዝክሮ፣ ክሳብ ሕጂ ነኽብሮ ኣቦና እዩ ማለት እዩ። ልክዕ ከምኡ ዝኣመሰሉ ዓርቃናት ጀጋኑና ትሕቲ መሬት ሰፊሮም ኣለዉ። ዘይርዳእና ኣይኮነን፣ ግን ንዓና ዝጠምር ኣካልስ ኣሎ ዶ? ከም መንእሰይ መጠንከ ይህን ብሂን ተባሂልና ክንመርሖ ዘይምኽኣልናስ እንታይ እዩ እቲ ፀገም? ኣብዚ እዩ ዘሎ እቲ ሓሳብ። ኤርትራዊ ነነብሱ ፈትዩ። ነነብስኻ ክሳብ ዝፈትኻ ንስኻ፣ ኣነ ነብሰይ ክሳብ ዝፈተኹ ዋላ ሓንቲ ክንገብር ኣይንኽእልን። ብኡ ዘለናዮ ክንጠፍእ ኢና፣ ብኡ ዘለናዮ ክንነብር ኢና፣ ክንኣርግ ኢና ማለት እዩ። ብራቮ። እዚ ሰብኣይ እዚ ከይዱ እዩ፣ ተረዲኻኒ? እዚ ሰብኣይ እዚ ዋላ ሓንቲ ትርጉም ዝበሃል የብሉን፣ ከይዱ እዩ እዚ ሰብኣይ እዚ። እዚ ሰብኣይ እዚ ክኸይድ ከሎ ግን ኣብዛ ክሓተካ፣ ኣብዛ ክኣትወካ፣ ይቅሬታ። ኣነ ማለት ሕጂ እሱ ሓቅኻ ዳርጋ ኣባኻ ኣሎ ሞይቱ እዩ፣ ግን እታ ናቱ ሓሳብ ባዕሉ ፈጢርዋ፣ ናቱ ቪዥን ኣብ ኤርትራ እትይዋ እዩ። እታ ናቱ ሓሳብ ኣስካብ ሎማዓንቲ ኣብኡ ደው ኢላ ኣላ። እታ ናቱ ኩርሲ ውላ ሓደ ነ ከብላ ኣይከኣለን። ሕጂ ብድሕሪ ኢሳያስ መን እዩ ክመጽእ? እቲ ናቱ ሓሳብ ክቅጽል እዩ ወይ ካልእ ሓሳብ ብልዕሊ ናቱ ክመጽእ እዩ? ከመይ እቲ ነገር? እንታይ ናትካ ሓሳብ ኣብዚ? ብራቮ። ሕጂ እንታይ ይመስለካ? ንኣብነት ክመጻካ ኣብ ሰውራ ማለት እዩ ብዙሕ እንዲ ነሩ፣ ተረዲኻን? ጀብሃ ሻዕብያ ነራ። ጀብሃ ሕጂ ናቶም ሓሳብ ነርዎ። ኦኬ፣ ናቶም ሓሳብ ክሳብ ዝነበሮም ንሳቶም ልክዕ ከዓ ህግደፋውያን ከዓ መፂኦም ማለት እዩ። ህዝባዊ ግንባር እሶም መፂኦም፣ ሰሚዕኻኒ? እዞም ጀብሃ ሓረድቲ እዮም፣ እዞም ጀብሃ ቆረፅቲ ክሳድ እዮም፣ ከምዚ እንዳበሉ ነቲ ሕብረተሰብ ኤርትራ፣ ነቲ ሃገረሰብ ደዓበየ ገለመለታት ደይ ተምሃሪ፣ እቲ ሕብረተሰብና ብተመኩሮ እዩ እምበር ትምህርቲ የብሉ። ብራቮ፣ ያ። ኣቦታትና ማለት እዩ። ሕጂ ከምኡ ኢሉ ምስ ሰበኾም ልክዕ ንሳቶም ምስኡ ኮይኖም ማለት እዩ። ኣሽኪዕዎ። እወ፣ ብራቮ። ሕጂ እቲ ሕብረተሰብና ከዓ ልክዕ ኢሳያስ ከም ወዱ ሓሲቡ ክሳብ ናፅነት ኣትዩ ማለት እዩ። ክሳብ እዛ ሕጂ ሰዓት ከዓ እናሃለ ክስትረና ማለት እዩ። ተተባራሪ ሰባት እንዳምፀ ማለት እዩ። ንሕና ከዓ ልክዕ ማለት እዩ ነዚ ሕብረተሰብና፣ ነዚ ብሕጂ ዝውለድ ውሉድና፣ ብሕጂ ዘሎ ንኣሽቱ ኣሕዋትና፣ ንባዕልና ማለት እዩ፣ እቲ ስነ ሓሳብ ህግደፍ ዘምፅኦ ንሕና ከዓ ብናትና ስነ ሓሳብ ክንቅይሮ፣ ብናትና ስነ ሓሳብ ክንስዕሮ ክንክእል ኣለና። እዚ እየ ዝብል ኣነ። እሱ ሓቅኻ፣ ኣነ ሃማን ዝኣምነሉ እየ፣ እሱ ሃማን ክገብሮ ፍትን ዘለኹ። ሓደ ሓድሽ ሓሳብ ክፈጥር፣ ሓደ ሓድሽ ቪዥን ካብቲ ናይ ኢሳያስ ብርትዕ። ተረዲኡካ? እቲ ህዝቢ ግን ክቅበሎ ኣለዎ። መጀመርያ እቲ ህዝቢ ኣብዚ ስደት ክቅበሎ ኣለዎ፣ ኣብ ዲያስፖራ ክድግፎ ኣለዎ ነዚ ሓሳብ። ሽዑ ብሓንሳብ ኮይንካ ነዚ ሓሳብ ናብ ውሽጢ ሃገር ትራንስፈር ክገብሮ ክእል ኣለካ። ብራቮ፣ ንሱ እየ ዝብል ዘለኹ። ኣለውና እዮም፣ ኣለውና ምሁራት፣ ኣለውና ኣዝዮም ምሁራት በላሕቲ ኤርትራውያን ምሁራት ኣይተሳእኑ። ይፈልጥ እየ። ምናልባት ብዙሓት ሰባት ይዛረቡ እዮም፣ ምሁራት ስለ ዘየለዉ እዮም ገለ፣ ምሁራት ኣለዉ እዮም። ግን ሶም ሱቅ ኢሎም ኣለዉ። እቶም ቀንዲ ምሁራት ሰባት ሱቅ ኢሎም ኣለዉ። ወይ ከዓ እቲ ሰብ ንዖም ብዙሕ ኣይገደሰሎምን እዩ። ብዙሕ ኣይገደሰሎምን ንዓኦም። ሎማዓንቲ ሕጂ ሓንቲ መፅያ፣ እዚኣ ኣዱ ብሊና ፈልጣ ምናልባት ተዛሪባ ገለ ብዛዕባ ናታ ላይፍ፣ በቲ ናታ ህይወት፣ ናታ ሽግራት 4000 ሰብ መፂኦም ተጠሊዖም ኣፎም ከፊቶም ላኽመም እናበሉ ሰሚዖማ። ሕጂ መፂኡ ሓደ ምሁር ከዓ ዛረብ ተኮይኑ በዓል ድራር ትሪኢኻዮ ሕጂ ብዛዕባ ታሪክ ዛረብ፣ ብዛዕባ ዝድለ ነገራት ዛረብ፣ ንምንእሰይ ክሕግዝ ክእል ነገራት 150 ሰብ መፂኦም ሰምዑ። እዚ እቲ ቀንዲ ሽግር ኣንሪኦ ዘለኹ። እቲ ሰብ ኣብ ዘየድልዮ ከይዱ ስኢሉ ሙሉ መዓልቲ ኣብኡ ግዜ የጥፍኡ። ኣብቲ ዘድልዮ ነገራት ከዓ፣ እቲ ዘድልዮ ሰባት ከዓ ኣይድግፍን። ከምኡ ኢሉ እቲ ቅኑዕ መገዲ ጠፍእ ኣሎ፣ እቲ ሕብረተሰብ ኤርትራዊ ከዓ ጠፍእ ኣሎ። እወ፣ ብቲ ሓደ ወገን ከዓ እንድሕር ርኢኻ ሕጂ ነቲ መንእሰይ እንታይ ክቃልሶ ዘይክእል ዘሎ እንድሕር ኢልካ ሓይሊ ክህቦ ዘይክእል ዘሎ እንድሕር ኢልካ ከምዚ በዓል መን እየን ዝበሃላ በዓል ኤደን ድያ ገለ ትበሃል ኤድ ቢልዮን ከምኡ ምሽ ኣለዉ ኣብ ማስ ሜድያ ዝዛረቡ ኣለዉ። መን መን ድገመለይ እዞም ሰባት መስመር ጠፊኡ ነይሩ ድገመለይ ይቅሬታ። ብራቮ። ነዚ መንእሰይ ሲ ከቃልሶ ዘይከኣለ እንደገና ማለት ከኺደና ዘይከኣለ ማለት እዩ። ተረዲኻ ንኸጥርፈና ዘይከኣለ ከዓ ነንሕድሕዱ እቲ መንእሰይ ኣብ ማስ ሜድያ ዝወፅእ ኣብ ላይፍ ዝኾነ ዝወፅእ ማለት እዩ። 1000 2000 ሒዝዎም የምስምሽ ዶ? እወ። እቲ ሓደ ከዓ ካልእ 1000 ሒዙ የምስ ማለት እዩ ኣብቲ ላይፍ። እዚ ሰብ እዚ ከ ንምንታይ ንቕንዕና እንተትሰርሕ ድዩ? ንኣብነት ኣለዋ ኣዋልድና ማለት እዩ፣ ኣዋልድና ኣለዋ ኤርትራውያን ብዛዕባ ፀይቂ ብዛዕባ ክስታይ ክዛረባ ከላ እዚ ኩሉ መንእሰይ ከባቢ 5000 10,000 በፅሕ ረእዮ እቲ መንእሰይ ንሓቂ ንዕላማ ንቃለስ ኢልካዮ ከዓ ኣይመፀካን እዩ። ክሳብ 300 ከማን ኣይመፁኻን እዮም ማለት እዩ። ረእዮ እዚ ሕጂ ነቲ መንእሰይ ሲ እንታይ ዓይነት ክስታይ ሰሪሕዎ ኣሎ ማለት እዩ። ብራቮ። ብጣዕሚ እዩ ድሕዝን ናትና። ሕጂ ግን ልክዕ ንስኻ ኣምፂኻያ ዘለኻ ማለት እዩ። ትኽክል ኢኻ ትሰርሕ ዘለኻ። ኣጆኻ ንሕና ኣብ ጎንኻ ኣለና ኩላትና ማለት እዩ። ናይ ብሓቂ ይዛረበካ ኣለኹ። ኩሉ ግዜ ብኣኻ ሓጉሳት ኢና። ይቀነለይ። ምክንያቱ ኣብ ዳያስፖራ ተወሊድካ ዓቢኻ ኣነ ከማኻ ሓደ ክልተ ሰባት እየ ዝርኢ ዘለኹ። ብሓቂ እየ ዝብለካ ዘለኹ። ምክንያቱ ሲ ብጣዕሚ በላሕቲ ንፉዓት ናይ ብሓቂ እየ ዝዛረበካ ዘለኹ። ንስኻ ኤርትራዊ ናትና ምኳንካ ሕጉሳት ኢና ማለት እዩ። ረዲኻኒ? ንስኻ ክትሓምቕ የብልካን። ብዝኾነ ነገር ፀርፊ ኣሎ ገለ ኣሎ፣ እዚ ፀርፊ እዚ ትም በሎም ግደፎም። ክርድኦም እዩ ምስ ግዜ ማለት እዩ። ንሕና ኢና ንጋገር ኣለና ምስ ግዜ ማለት እዩ። ክርድኦም ኣይትሕመቕ፣ ኣብ ጎንኻ ኣለና ኩሉ ግዜ ከዓ ክንደዋወልና እሂን ምሂን ክንበሃልና። ንስኻ ትሓምቕ የብልካ ማለት እዩ። ብጣዕሚ ተድልየና ሰብ ኢኻ፣ ንፉዕ ሰብ ኢኻ፣ በሊሕ ሰብ ኢኻ። You know, smart man በቃ ብጣዕሚ በሊሕ ሰብ ኢኻ፣ ተድልየና ኢኻ፣ ኣይትሕመቕ። የቀነለይ ሽሕ ግዜ ካብ ልበይ ምቲ። ኣሚን ሓወይ። ኣጆኹም ስሙ ኣብ እስራኤል ዘለኹም ሓደ መዓልቲ ኸ ተስፋ ገብር ንሕና ክራኸብ ናይ ግድን ክበፅሓኩም ደልየ ኣለኹ። ስምታይ ንስኹም ናይ ብሓቂ ብርቱዓት ኢኹም። ብኣኹም ብዙሕ ሰሚዐ ብዙሕ የርእየ። ብዓጀባ ክንቅበለካ ኢና፣ ብዓጀባ ክንቅበለካ ኢና። ኣጆኻ ጥራሕ፣ ፀገም ዝበሃል የለን። ክትሓምቕ የብልካን። እዛ በትሪ ትሕዛ ዘለኻ ከዓ ብጣዕሚ እያ በቃ ተሓጉሰን። ክመልሰ ክመልሰ ክመልሰ። ንስኻ ንፍዕ ኢኻ፣ ናይ ኣቦታትካ ዳሓዝካ እቲ ባህሊ ናይ ኣቦታትካ ብትኽክል ሒዝካዮ ኣለኻ። ብጣዕሚ ኢና ሕጎስ ማለት እዩ። ኣጆኻ ናይ ብሓቂ። የቀነለይ ክቡር ሓወይ፣ የቀነለይ። ሒዘካ ሒዘካ ኣጆኻ ኣይትሕመቕ። በቃ ይህን ሚን ተባሂልና ሰብኣይ እዚ ኣሪጉ ዘሎ ሰብኣይ ክንኣልዮ ኢና። ፀገም ዝበሃል የብሉ። በቃ ከማና ብዙሓት እዮም። ንሕና ቆፂርካ ዘይውዳእ ኣለዉ ቁኑዓት። ክበራበር ክእል ኣለና፣ ክለዓል ክእል ኣለና። ተሓቢርና ክራኸብ ኢና ኣብታ መገዲ፣ ሽዑ ኣብታ ሜዳ ተራኺብና ከፍርሶ ኢና። ተወዲኣ። በቃ እስኻ ኣጆኻ ርእስኻ ከድንኑኻ ክንደይ ክፃዕሪ ክፅዕሩ እዮም። ርእስኻ ከይተድንን። ሕራይ። ነረካ ኣለኹ ክንደይ ኤርትራውያን ኣለዉ እዮም፣ ክንደይ ኤርትራውያን ኣለዉ እዮም። ርእሲ ሰብ ጀሚሮም ኣለዉ። እንታይ ክገብሩ? ኣጆኻ ኣይትሕመቕ፣ ክንደዋወልና ምስ ግዜ ኣብሪሂም ሓወይ። ሕራይ ክቡር ሓወይ። ብራቮ። ብሩኽ ለይቲ። ብሩኽ ለይቲ። ሰላም ለይቲ ንኩላትና። ኣሜን። ኦኬ፣ ሰላም ለይቲ። ሰላም ለይቲ። ኦኬ፣ ባይ። ባይ። ኣካን ኣሕዋተይ ሰሚዕናዮ ንሓውና። ሎማዓንትና ተላሊና፣ ኣነ ብቅድሚ ፈልጦ ኣይነበርኩን፣ ግን ክድውለለይ ፈቲኑ ጸኒሑ ነይሩ ብመሰንጀር፣ እንኳዕ ተቀበለኒ። ሕጂ ፊድባክ ሂቡኒ፣ ነቲ ቃልሲ፣ ነቲ ናትና ምንቅስቃስ ክቅጽሎ ኢና፣ ከምቲ በለና ንዓና ተሓቢርና ክሰርሕ ኣለና። ስምዕዎም እቶም ሰባት ዛረብቲ ኮይኖም፣ ብጣዕሚ ኣነ ተሓጒሰ በቲ ናቱ መግለጺ። ሕጂ ኸ ካልኦት ተዛረቡ ወይ በቲ ናትኩም ቢዝነስ ኦፕሽንስ እንታይ ሓሳባት ኣለኩም ነቲ ውሽጢ ኣብዚ ዘሎ ኣብ ዲያስፖራ ማለት መንእሰይ ከመይ ጌርና ንሕና ነቲ መንእሰይ ክድግፎ ክልና፣ እቲኦም ተስፋ ቆሪጾም ዘለዉ ከመይ ጌርና ካብቲ ጽርግያ ክወስዶም ክልና ናብቲ ቅኑዕ መገዲ፣ ወይ ኸኣ ናትኩም ሓሳብ ምሃን ውሽጢ ሃገር ግለጹ። ሕጂ ኸኣ ክድውለሉ እየ ንሓሚድ፣ ዓንተወይ ፈቲነ ነይረ፣ ሕጂ ገምጢለ እታ ቴሌፎን ምናልባት ከልዕለኒ። ካብ ናትካ ሂንዲ? ያ። ኦኬ፣ ጸገም የለን። መርሓባ ኣሕዋት፣ ከመይ ኣለኹም? ከመይ ሰላም ክትኾኑ ጽቡቕ እምነ። ብጣዕሚ። Also, ja, ich bin stolz auf dich, Bruder. Danke, Bruder, የቀነለይ። ያ። መራ ኣብርሃም ሓወይ ሓሳብ፣ መራ ብዙሕ ሓሳብ ሓጊዙኒ፣ ብዙሕ ሓሳብ፣ ሓዋትና ኮንካ ሓሳብ ጥራይ ናይ ፖለቲክ ኣይኮነን፣ ከማን ንህይወት ከማን ሰብ እንዳተሓጋጊዝካ ብሓሳብ ክትነብር ኣለካ ብሓሳብ፣ ክትሕገዝ ኣለካ ብሓሳብ፣ ብዙሕ ነገር ክትገብር ኣለካ። ሰብ ከማን ብዙሕ ነገር ክገብር ኣይኽእልን፣ ትረዲኣኒ? እንዳተሓጋጊዝካ ኩላ ሓሳባት ክትገብሮ ትኽእል ኢኻ። ላይፍ ናይ ህይወት ንሓደ ሰብ ኣይኮነ ወይ ንሓደ ሰብ ብሓሳቡ በቃ ኩሉ ነገር ክገብሮ ኣይኽእልን። ጉዱል ስለ ዝኾይኑ ሰብ ብሰብ እዩ ዝመሃር። ንፉዕ፣ እሱ እዩ። ንሕና ካብቶም ካልኦት ኢና ንመሃር። ንስኻ ፍልጠት ኣለካ፣ ካብቲ ናትካ መበቆሎ ዝወሰድካ፣ ብራቮ። ናትካ ከባቢ ተምሃርካሉ፣ እሱ ምሳኻ እዩ ዘሎ። ያ። በቃ ኣነ ከምኡ ተማሂረ፣ ትምህርቲ ምሳይ ኣሎ። ብራቮ። ንሕና ተተራኺብና፣ ንስኻ ናትካ ሓሳብ ሒዝካ መጽእ፣ ኣነ ናተይ ሒዘ መጽእ። ያ። ተደሚሩ ኸዓ ክበዝሕ እዩ። ናተይ ጉድለት ምሳኻ ኣሎ፣ ናተይ ፍልጠት፣ ተረዲእካ፣ ኤክስቼንጅ ንሕና ንገብር። ብራቮ። ቀንዲ ዕላማ። ያ። ብሓንሳብ ክሰርሕ ክፍትን ኣለዎ፣ እቲ ሓደ ነቲ ሓደ ክድግፎ ክፍትን ኣለዎ። ከምቲ እቶም ካልኦት ካልኦት ዝገብሩ፣ ሳብ ዓረብ ትፈልጦም፣ ከም ኩርድስታን ከመይ እዮም፣ ከም ዓረብ ከመይ እዮም፣ እቲ ሓደ ነቲ ሓደ ድግፎ። እንታይ ንሕና ኤርትራውያን ከምኡ ይብልና። ብራቮ። ዋላ ኩላትና ህይወት ንርኢ ኣለና፣ ዋላ ኣብ ስደት ንነብር ኣለና፣ ዋላ ኣብ ጀርመን ዝነብሩ ሕጂ ኤርትራዊን ዝፈልጦ እየ፣ ሱርያዊን ድሕርና መፂኦም፣ ኣብ ቀረባ ግዜ መፂኦም፣ ላኪን ተሓጋጊሶም ሓንቲ ኢድ ኮይኖም፣ ሕጂ ምናልባት ብዕሽነት ክብለካ ኣይኽእልን እየ፣ ላኪን ገዛውቲ ይሕዞ፣ ንስና ኣብ ካምቢ ንገደ፣ ኣብ ካምቢ ንተርፍ፣ ማለት ምፍላጥ ዋላ ኣይንተሓጋገዝ ኢና። እዚ ከማን ጌጋ እዩ። ንፉዕ፣ ንፉዕ። ያ፣ ንሶም ተሓጋጊሶም መሬት ሒዞም ከምዚ ውላድ ዓዲ መሲሎም፣ በቃ ወዲ ዓዲ መሲሎም ተሓጋጊሶም ክንተሓጋገዝ ኣለና ኩሉ ግዜ። እሱ ሃማን ሓሲብካዮ ኤርትራውያን ካብ ተፈጥሮ በላሓት ኢና። ተረዲእካ? ያ። ትምህርቲ፣ ንሳቶም ትምህርቲ ላዕሊ ደረጃ ዝወዱ፣ ንሕና ካብ ተፈጥሮ ርእሲ ኣለና። ያ። እሶም ግን ብዙሓት ኣብኦም ጉድለት ኣለዎም ናይ ትምህርቲ። ግን ገንዘብ ኣለዎም፣ ስራሕ ኣለዎም፣ ድኳናት ኣለዎም፣ ገዛውቲ ኣለዎም። ብራቮ። እንታይ ተጋጊፎም፣ ሓደ ድግፎ፣ ሓደ ገለ ተኸፊቱ ዱካን ነቶም ሰራሕተኛ ኩሉ ደቂ ዓዱ ይገብሩ። በቃ ደቂ ኣውራጃ ኣይኮነን፣ ደቂ ዓሌት፣ ሃይማኖት ኣይኮነን፣ በቃ ደቂ ሱርያ፣ ሱርያ። በቃ ሱርያ፣ ኣፍጋኒስታን፣ ኣፍጋኒስታን ዝብል፣ ላኪን ሓንቲ ኢድ ክትኸውን ኣለካ። ሓንቲ ኢድ ድሕር ኮንካ፣ በቃ du bist eine starke Mann, kann niemals dir wegfallen። ንስነ ዝንብሎ በቃ እቲ ሓሳብና ጥራይ ብፖለቲክ ጥራይ ኣይኮነ ወይ ብካልእ ከም ኣይኮነ፣ ብዙሕ ነገር ብሓንሳብ ፈርታይለን ክንገብሮ ኣለና። ብሓንሳብ ክንተሓሳሳቢብና፣ ብሓንሳብ ክንገብሮ ኣለና፣ ብሓንሳብ ሓንቲ ኢድ ክንኸውን ኣለና። ጥራይ ኣነ ብፖለቲክ ይኮንን ከማን ብካልእ ሓሳብ ክትሓግዘኒ ትኽእል ኢኻ ንስኻ። ኣነ ከማን ብካልእ ከማን እዚኣ ተዋፅእ ዘይተዋፅእ ክሕግዘካ ይኽእል እየ። ንስኻ ንዓይ ድሕር ሓጊዝካ ኣነ ከማን ንዓኻ ክሓግዝ እየ። እቲ መፅእ ዘሎ ከማን ሰብ ከማን ነቲ ካልኣይ ንእሽተይ ክሕግዞ ይኽእል እየ። ተረዲኣኒ? ረዲኒ። ያ። ሕጂ ዝንብሎ፣ ኣነ ክነግሮም ነቶም ሰዓብቲ ሓንሳብ፣ ሓሚድ ሓውና ንባዕሉ ሓደ ካብዚኦም መንእሰይ ኣብ ቢዝነስ ነገራት ኣትዮም ዘለዉ እዩ። በቃ እሱ ስፖርት ብጣዕሚ ይፈቱ። ሕጂ ኸዓ ኣብዚ ዩቲዩብ ፈልጥዎም ብዙሓት ቻናላት ኣለዉ ናይ ስፖርት። እሱ ኸዓ ተዛሪብና ነርና፣ ኣነ ሪኦ ብዙሕ ስፖርት ስቶሪ ፖስት ገብር፣ ብስፖርት ብዙሕ ሸር ገብር። ኣነ እንታይ ኢለ፣ ሓሚድ ሓወይ ሕሰበሉ፣ ኣብ ዩቲዩብ ናይ ስፖርት ቻነል ክፈት፣ ኣብኡ ፈትን ክተብዕ፣ ንዓማን ከረብሓሉ ቁሩብ፣ ነቲ ኸዓ መንእሰይ ገለ ክምህሮ፣ ካልእ ኤርትራዊ ማለት። ሓሲቡሉ ንባዕሉ፣ ባዕሉ ክገልጸልኩም እዩ። ከምኡ ገይሩ ፈጺሙሉ ኣብቲ ዩቲዩብ ኣትዩ ኣሎ። ሎማዓንቲ መጺኡ ኣብዚ ክዛረበኩም እዩ ብዛዕባ ናቱ መደባት። ሰምዑ ኩልሁም ደግፍዎ፣ ኤርትራዊ ሓውና እዩ። ፍልልይ ናይ ሃይማኖት፣ ናይ ዓሌት፣ ናይ ኣውራጃ ረሲዕና ኤርትራዊ ንኤርትራዊ ክድግፍ ክእል ኣለዎ። ብፍላይ ኣብዚ ዲያስፖራ እንታይ ካብዚ ኮይንና ናብ ውሽጢ ሃገር ኤርትራ ኣብቲ ፈለማ ወላ ሓንቲ ክገብር ኣይክእልን ኢና። እዚ ደንበ ፍትሒ ተቃዋማይ ደጋፋይ መጀመርታ ገዲፍና ኤርትራውነት ብልዕሊ ኩሉ ገይርና ነቲ ኤርትራዊ ክንድግፍ ክእል ኣለና። ስለዚ ሼር ግበሩ እቲ ቪድዮ ስምዕዎ ኣነ ሓሚድ ሓውና። ያ በቃ ኣብርሃም፣ መራ መስግነካ፣ ታንኪዩ። ማለት ኩሉ ግዜ ሙሽ ኣለካ፣ ሰብ ብዘይ ስድራኡ ክነብር ኣይኽእልን እዩ። በቃ ከምዚ ሙሽ ኣለካ፣ ኩሉ ግዜ ኣጆኻ ዝብለካ፣ ሰብኣይ ንወዱ ኩሉ ግዜ ኣጆኻ ክብሎ ኣለዎ፣ ትምህርቲ ክሓልፍ። ሕጂ ከምኣ እታ ህይወት ስለ ዝነይራ፣ ኣነ ብዙሕ ነገረ፣ ብዙሕ ገይረ ማለት እዩ። ንቃና ናይ ዩቲዩብ ክሓስበላ ነይረ፣ ክገብራ ሓስብ ነይረ። ላኪን ሰብ ይጎድለኒ ነይሩ። ኩሉ ግዜ ኣብ ሕቆኻ ኩሉ ግዜ ሰብ ክኸውን ኣለዎ። ሰብ ሙሽ ኣለካ ጥራይ ብገንዘብ ኣይኮነን ኩሉ ግዜ ክትሓጋገዝ፣ ዋላ ብሓሳብ፣ ሓሳብ ካብ ገንዘብ ልዕሊ እዩ። ላኪን እስና ብገንዘብ ይመስለና ኩሉ ነገር፣ ብገንዘብ ድሕር ኣለካ ትገብሮ ኩሉ ነገር ናይን። ገንዘብ ከማን ምሳኻ ድሕር ኣሎ ሓሳብ ናይ ርእሲ ድሕር ኣይብልካ እቲ ገንዘብ ክተጥፍኦ ትኽእል ኢኻ። ንምንታይ? ሓሳብ ስለ ዘይብልካ ኢና። ክንተሓሳሰብ ብሓሳብ፣ ኩሉ ግዜ ከናይ ግበር ይብለኒ፣ ከምዚታት ሙሽ ኣለካ ተውፃ ሶሻል ሚድያ ሕጂ ግዜ ዘለናዮ ከማን መራ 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 ፓወር እቲ ዘረባ ናቱ ሂብኒ። በቃ ኩሉ ግዜ ሓስበሉ ነይረ ክገብሮ፣ ላኪን ምስ እቲ ግዜ ሙሽ ኣለካ ኩሉ ነገር ከማን ህድእ ኢልካ ድሕር ተራ ሓሲብካሉ ዘዋፀካ ዘየዋፀካ ኣሎ ከማን። ልክዕ ንዓኻ ዘይተረዳእካ ኣብዚ ዩቱብ ናይ ግድን መዓልታዊ ስፖርት ትገብር ዘለኻ ክትቅፅሎ ሃቲ ስፖርት ምግባር። ሕጂ እንታይ የድልየካ? ሓደ ወይ ንባዕልካ ካሜራ ኣሚትካ ነቲ ገብሮ ዘለኻ ናትካ ስፖርት ኤክሰርሳይዝ ቆድሖ ሰምታይ ነቲ መንእሰይ ክመሃር። ኣነ ርእካ ኣብ ገዛ ክትገብር ናትካ ናይ ነብስኻ ሚዛን ጌርካ እዚ ብዙሕ መንእሰይ ይፈልጦ፣ ብዙሕ መንእሰይ ከመይ መስተ ስተ፣ ከመይ ኣብ ቁማር ፃወት እሱ ይፈልጦ፣ ከመይ ቲክቶክ ቪድዮ ስራሕ ዘይድልዮ ነገራት ይፈልጥ። ግን ስፖርት ከመይ ብቁኑዕ ስራሕ ሳ ስለ ዝክእሎ ናይ ግድን ቀዲሕካ ሃማን ሼር ተገርካ ሓገዝ ነቲ መንእሰይ። ኣብ ቁፅሪ ሓደ፣ ኣብ ቁፅሪ ክልተ ኣብቲ ዩቱብ እቲ መንእሰይ ሆነ ኤርትራዊ ሆነ ከፍሎ ዘሎ እቲ ገንዘብ ዘሎ ንዓኻ ደሞዝ እታ ዩቱብ ንባዕላ እያ ከፍለካ ዘላ። ሕጂ ንዓኻ ናይ ግድን ኣብዚ ጉዳይ ኣነ ከም ኣብ ውላድ ዲያስፖራ እቲ ሕብረታ ክህበካ ኣለኒ። ረዲካ ሜቲ ሃማን ትረብሕ ክርዳእካ እቲ ሲስተም ናይ ዝፀዓዱ ሃገራት ኣብዚ የለን ከምዚ ምንቃስ ግዜ ሱ ይሓልፍ። ሰብ ክፍትን ኣለዎ፣ ገለ ኣማን ኣብ ኢዱ ክሕዝ። ረዲካ ክቡር ሓወይ፣ ስለዚ ኣነ ተዛሪበካ ርኤካ ክእሎ ሃቲ ስፖርት መደባት ንፉዕ ስለ ዝኾንካ እየ ተዛሪበካ። ኣብኡ ሕጂ ስኻ ከተቀፂልካ ኣብ ሓደ ዓመት ክልተ ዓመት መዓት ሰዓት ክትሕዝ ክእላ። ሃማ ጀርመናዊ ንባዕሎም ሰዓት ክትከውን ክእሉ። ስፖርት ኢንተርናሽናል እዩ። ተዛሪበ ቴካኒ ነብስኻ ሰርሕ። ያ ብራቮ። ሰብ ከማን ካብ ውሽጢ ከብድና ኣዱ እንደፈሊጡ ኣይተወለደን። ኩሉ ሰብ ብሰብ ተማሂሩ። እዚ ህይወት ኩላትና ዘለና ነብራ ኣለና። ሎማዓንቲ ዋላ ምሁራት ዝኾነ ዘይተማሂሮም ብህይወት ተማሂሮም፣ ብሰብ ገይሮም ተማሂሮም። በዓል በዓልና ኣነ ዳር ሓንቲ ሞያ ኣላትኒ፣ ንነፍሰይ ጥራይ ኮነ እተ ሞያ ከማን ሰብ ከምረ ምስ ኣሎ፣ ንሰብ ከማን ከፍልጥ ኣለኒ። ሕጂ ስፖርት ዝብለካ ኣለኹ ጥራይ ንነፍስኻ ኣይኮንን ወይ ንሰብ ክትባስ ኣይኮነ ወይ ሓይሊ ነገርካ ኣይኮንን። ንጥዕናኻ፣ ንህይወትካ፣ ንሓሳባትካ፣ ደምካ፣ ኩሉ ነፍስኻ፣ በቃ ነተ ጥዕናኻ። መጀመርታ ዘድልየካ ቅድሚ ኩሉ ንሰላም ጥዕና እያ። ብራቮ፣ ጥዕና ብራቮ። ሓንቲ ኣይብልካን ማለት እዩ። ላይፍ ናቲንግ። ልክዕ ናይ ብሓቂ ስፖርት እዩ ጥዕና። ኣነ ንባዕለይ ይርዳእኒ ኣይነበረን። ቀደም ብራቮ። ኩሉ ነገር ናይ ህይወትካ መጀመርታ ክትገብሮ ድሕር ኣለካ፣ ነተ ጥዕናካ ድሕር ኣላትካ ክትሓስብ ትኽእል ኢኻ፣ ክትገብር ትኽእል ኢኻ፣ ኩሉ ነገር ክትገብሮ ትኽእል። ብዘይ ጥዕና ላኪን ከመይ ጌርካ ክትገብር? ዋላ ክትሓስብ ያ። እዚኦም መፂኦም ብዛዕባ ፖለቲካ ዛረብ ዘለዉ ብዙሓት ክፀርፎም ኣይደልን፣ ግን ነታ ነብሶም ከማን ብልክዕ ክመርሕዋ ዘይክእሉ ሰባት እዮም። ብራቮ። ከምዚ ንስኻ ሕጂ ዘረባ ዝትብሎ ነርካ መጀመርታ ምስ ሰብ ከምዚ ብነፍሱ ድሕር ፀርዩ ካልእ ሓሳብ ክገብር ይኽእል እዩ። ላኪን ንነፍሱ ድሕር ሓጊዙ ንሰብ ከመይ ገይሩ ንህዝቢ ክሓስብ? መጀመርታ ነተ ነፍስኻ ምሳሕ ሓሲብካ ንነፍስኻ ጥዕና ድሕር ተጠንቂቅካ ንሳብ ክትሓስበሉ ትኽእል ኢኻ፣ ንህዝቢ ክትሓስበሉ ትኽእል ኢኻ፣ ብዙሕ ነገር ክትሓስበሉ ትኽእል ኢኻ። ንመጀመርታ እቲ ነፍስኻ ምሓሳብ። ሓቂ ናይ ብሓቂ። ሕጂ ነቶም ሰዓብቲ መፅኦም ዘለዉ ሸር ግበርዎ ንኣሕዋተይ ዝህልኩም ቁሩብ ግለፀሎም። ከመይ እቲ ናትካ ቻነል ሽሙ፣ እንታይ እቲ ናትካ መደባት፣ እንታይ ሕጂ ሓድሻ ከፊትካያ ግን ነቲ መፃኢ እንታይ ሓሳባት ኣለካ? ቁሩብ እስኪ ሓብሮም ነቶም ኣብ ዘለዉ ሰብ ኣለዉ ግን ሸር ተገይሮም ኣማን ክበዝሑ ክእሉ እዩ። እንሻላ መን ፈልጥ። ፀገም የለን። ከና ናይ ዩቲዩብ ኣላትኒ ኣብርሃም፣ ታንኪዩ፣ ታንኪዩ፣ ብቅድም ታንኪዩ ክብለካ። ዳንክ ምሽ። መራ ካብ ቀደም ግዜ ናይ ፊትነስ ነይረ፣ ፃወት ነይረ፣ ዋላ ናይ ካራተ፣ ናይ ቦክስ። ሕጂ ሙሽ ኣለካ ምስቲ ንነፍሰይ ስለ ዝፈልጦ ዋላ ንሰብ ከማን ከምሮ ደስ ይብለኒ ነይሩ። ሕጂ ላኪን ከምዚ ድኢለካ ሰብ ድሕር ኣይብልካ ወይ ሰብ ኣጆኻ ዝብለካ ድሕር ኣይብልካ ኩሉ ግዜ እንደ ትፈሪ ትነብር። ንምንታይ? ብፍርሃት ስለ ሰዓቢና ሕጂ እቲ ፍርሃት ኣብ ርእስና ስለ ዘእትዩ እዚ ክንገድፎ ኣለና። ህይወትና ክንቀይር ኣለና ብካሊእ። ሕጂ መራ በወሪ እቲ ዘረባ ማሻላ እቲ ሂልካኒ መራ ከና ናይ ዩቱብ ግበር ምስቲ ምፍላጥካ ስለ ዘለካ ምፍላጥ ንሰብ ንገሮ፣ ሰብ ከማን ክፈልጠካ ኣብ ከና ናተይ ከኣትየካ ከምኡታት ኢልካኒ መራ ኣነ ደስ ኢሉኒ። ሕጂ ሽሙሽ ኣለካ ምስቲ ሓሳብ ናይ ነፍሲ ዘለኒ መራ ሓሳብ ተወሲኹለይ ደስ ይብል ነፍሲ። ብጣዕሚ ፅቡቅ። ያ ሕጂ ኩሉ ነገር ዝንብሎ ጥራይ ከምዚ ዜናዮ እዩ። ኣነ ከማን ሓደ ግዜ ቁሩብ ሶሪ ትግርኛ ሕፅር ትብለኒ እያ። ገመለ ንዓይ ሓፅረኒ ኣብ ስደት ተወሊደ። ከማይ ምሽ ኣለካ። ቋንቋ እንታይ ኣለካ ካልእ ቋንቋ ምሽ? ዓረብ ኣለ፣ ትግራይ ኣሎ፣ ኩሉ ኣሎ። ብራቮ። ነቶም ትግረ ሰላም በሎም፣ ዓረብ ሰላም በሎም፣ ኩሎም ቁሩብ ሰላም በሎም። የላ መርሓባ ኣሕዋት ወሓው። أنا أقول لكم ما شاء الله أبراهام هنا يعني من فترة طويلة أنا وأنتم نتعامر ونتواصل عنا الإنترنت في موضوع ናይ ዲም ውሊታት እባ ነትሃገ ودائما أوصل كده الفكرة حقي لأنه عشان الناس تستفيد مني وتتمرن وأمور زي دي. فالزول ده من فترة طويلة نتواصل أنا هو مثل نتواصل ويعني دائما ልብለኒ يعني ስኒ ሌካ وقيس بنفسية قلب فكم سليت ደስ ልብለኒ وانت ሰበት ሰነት ተአምር ሌካ بينك قد تموت با أكيد. فلا دائما قلت أسلة بك قدام قلت أسلة وقدام من سنة منك قلت تعلم بو وانت ما يعني من قدام قلت تنسى الحياة مشاركتها حياة بينك يتقدر قلت تنجحتها. فعشان كده الزول ده أنا مرة مرة مبسوط منه من فترة طويلة نتواصل. فدائما أوعده نوديت بل وكده. فلو وقت ناي شغل ودنيا وكده، فعشان كده ما لقينا فرصة. لكن الحمد لله على كل حال، وأنا أشكر الزول ده، وأنتم تقدروا تدعموه في قناة حقه وتدعموني في عرفت كده قال كده قال عرب، ها؟ عرفت كم كلاش دي كيف عرب. يا عجي، هسي، يعني أنا يشرفني الموضوع زي ده، يعني واحد لما يكون لك يعني صديق ويوديك يعني أفكار، الحياة ما شراكة هي بالأفكار ما بس بالمال. يعني أنت لو اديتني فكرة وأنا اديتك فكرة كده أنا وأنت تيسرنا يعني. ما داير أقول أوربت أنت حدينا يليت يعني. فالزول ده يعني ما شاء الله يعني من فترة طويلة هو يواسيني بالموضوع زي ده، وأنا كنت دائما يعني استنى بس ليوم، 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 واليوم جت فرصة، وأتمنى أنا تشارك في القناة يعني تساعدونا في الأمور زي دي. هو كمان بس ما يشارككم في السياسة، أمور كثيرة عنده يعني أفكاريا يساعد فيها الشباب، وأنتم تعرفوا موضوع الشباب الإريتري، يعني أمورنا في جري، مشروب، أمور سكر وزي ده، ده كمان كبرنا منه، في ناس تطورت يعني. نحن فضلنا إريتريين، بالنسبة إريتريين يعني متأخرين في الزمن اللي نحن الموجودين فيه، ولازم نكون وحدة يعني، نكون وحدة بالأفكار والتجارية. نحن في زمن بزنس يعني، تقدر تعيش من الإنترنت ده، تاكل أي شيء أنت تدايره، لكن بس ما تخاف، أي شيء قدامك تستنيك ما تخاف منه. يا مان. ብጣዕሚ ፅቡቅ። ሕጂ ኣብ ትግርኛ ንስገር፣ እንታይ ብዙሓት ኣለዉ። ያ፣ ያ። ሕጂ ንገሮም፣ ሓወይ፣ ሕጂ ነቲ ቀንዲ መደብካስ ቁሩብ ንገሮም። እንታይ ኣብቲ ቻነል ክመፅእ፣ እንታይ እዩ ሽሙ እቲ ቻነል፣ ከመይ እቲ ቀፃሊ ናይቲ ናትካ ቻነል፣ እስኪ ቁሩብ ኣረድታ እዩ ማለት። ያ፣ ብሕጂ ኖርማል ባይዘ ትሬናር እየ፣ ናይ ፊትነስ እየ፣ ላኪን ሙሽ ኩሉ ግዜ ክገብሮ ስለ ዝገብር፣ በቃ ሰብ ሙሽ ኣለካ ኣጆኻ ዝብለካ ኩሉ ግዜ ምስ ኮን ሓሳብካ ኩሉ ግዜ ኣጆኻ ዝብለካ ሰብ ኣድልየካ። ሕጂ ናይ ፊትነስ እየ፣ ሓደ ግዜ ናይ ካራተ ኣለኒ፣ ናይ ቦክስ ኣለኒ፣ ናይ ፊትነስ ኣለኒ። ሕጂ ብዙሕ ነገር እዚ ከማን ዝብሎ ኣለኹ፣ ኩሉ ግዜ በቃ ንጥዕናኻ ንነፍስኻ ምግጃፍ ጥራይ ኣይኮንን፣ ከማን ነቲ ርእስኻ፣ እቲ ርእስኻ ደም ናትካ ውዑይ ድሕር ኮይኑ ነቲ ርእስኻ ክሰርሕ ይኽእል እዩ፣ ንትምህርቲ ዓቕሊ ክገብር ይኽእል እዩ። ጽሩይ ትኸውን በቃ። ክንጸሪ ኣለና። በቃ መጀመርታ ሰብ ብነፍሱ ድሕሪ ጸርዩ፣ በቃ ሓሳብ ብነፍሱ ድሕሪ ጸርዩ ንካልእ ሰብ ክሓስብ ይኽእል እዩ። ብነፍስኻ ድሕሪ ኣይጸሪኻ፣ ከመይ ጌርካ ንሰብ ክትጸርፍ፣ ብፖለቲካ ክትኣቱ፣ ከምታት ክትዛረብ? ንምንታይ? ንነፍስኻ መጀመርታ ክትርኢ ኣለካ። ምስ ነፍስኻ ዓምል ድሕሪ ኢልካ ንካልእ ሰብ ክትሓስበሉ ትኽእል ኢኻ። ሕጂ ገለገለ ኣሎ ሰብ፣ ኣነ ማለተይ ንኦም ጥራይ ኮነ እቲ ዘረባ ክገድኦም ዝብል ኣለኹ። ላኪን ንነፍስና ድሕሪ ጸጽሪና፣ ብኩል ንነፍስና ተጠንቂቕና፣ ብነፍስና ውሕደት ሓንቲ እዩ ድሕሪ ኮይና፣ እዚኣ ጌጋ፣ እዚኣ ጽቡቕ እያ ድሕሪ ተባሂልና፣ ጽቡቕ እዩ እዚ። ኩሉ ግዜ ነብዕበለና በላይ ኮነ ንትሕቲ ኣየውርደና እዚ። ሓቃ፣ ንፉዕ። ያ፣ ሽዎ ንካልእ ነገር ክንሓስብ ንኽእል ኢና። ወላ ንዓድና ክንሓስብ ንኽእል ኢና። ብዙሕ ነገር ክንገብር ንኽእል ኢና። ወላ ምሳ ሰብ ክነጣተው ንኽእል ኢና። ምሳ ሰብ ተሓዊስና፣ ምሳ ኩሉ ህይወት ክንነብር ንኽእል ኢና። ላኪን በይንና ኩሉ ግዜ ኣይንኹን። ምሳ ሰብ ንተሓወስ። ገለ ንውሰድ፣ ካብዚ እዚ ገለ ወሲድካ፣ ካብዚ ሓሳብ እዚ ወሲድካ፣ ከማ እታ ህይወት ከማ እያ። እንዳ ሓሳብ ተሓጋጊዝካ ንካልእ ጽቡቕ ቦታ ክትበጽሕ ትኽእል እያ። ኣነ ኣማን ከምኡ እየ ሓስብ። ዕሱብ፣ ጸቢብ፣ ናሮ ማይንድ ገዲፍና ከምዚ ኦፕን ማይንድ ክኸውን ኣለና። ኣብዚ ስደት፣ ኣብዚ ዲያስፖራ ኮይነ ይሰርሕ። ያ፣ ሕጂ እዚ ሓድሽ ነገር ኣይኮነን። ሎማዓንቲ ናይ ጻዕዱ፣ ጸለምቲ ብሃይማኖታት ይኸውን ኣሎ። እዚ ሓድሽ ነገር ኣይኮነን። ንኩላትና ንፈልጦ ኢና። ካብ ግዜታት እዩ ለግዚ ነገር። ላኪን ክንጸልኦ ኣለና። ጽልአት ክገብሮ ኣሎ። እዚ ነገር ናቲንግ ኣብ ርእስኩም ኣይተእትዎ። ሕጂ ብሓንሳብ ክንከውን፣ ሓንቲ ኢድ ክንከውን ኣለና። ኣብ ስደት ኣለና። ኣብ ስደት ከማን ብሓንቲ ኢድ ድሕሪ ኮይና ክንነባበር ንኽእል ኢና። ኩሉ ሰብ ክፈልጠና ይኽእል እዩ። ቱርካዊ ንረኦ ሎማዓንቲ። ካባና ሓንቲ ኣይሓሾን። ሰብ እዩ። ወዲ 9 ወርሒ ኣብ ሓደ ከብዲ፣ ካብ ከብዲ ናይ ሰብ ወፂኦም። ካባና ሓንቲ ኣይሓሾን። እንታይ ክሓይሾ? ማለት እንታይ ይሓይሾም? ኣብ ቱርካዊ ኣብ ሓደ ኢድ እዮም ክንብል ክንኸውን ንኽእል ኢና። ጥራይ ሓሳብና ከመይ ጌርና ክነጽርዮ ንሓስብ ጥራይ። በላ ካባና ሓንቲ ሰብ ይሓይሽ የሎን። ኩላትና ወላ 9 ወርሒ ኢና። ካብ ሰማይ ወሪዱ ሰብ የሎን። ሓሳብካ እዩ ጥራይ እቲ፣ ሓሳብካ እዩ ዘጥፋካ፣ ሓሳብካ ርእሲ በቲ ኣሚንካ እዩ ዝኸይድ። ብመሰል ትግርኛ ከም ዝበሃል። ልክዕ ሓወይ፣ ናይ ሎማዓንቲ ጸለምቲ ጻዕዳ እንደተባሂሎም ኣብ ኣሜሪካ ዝረገጹ ኣሎ ትርእዎም ኣለኹም። ከመይ ሎማዓንቲ በዓል በዓል ናይ ኢድ ድሕሪ ኣይኮንና፣ ጽባሕ፣ ኩሉ ግዜ ሕጂ ናይ ረሲስ ኣሎ፣ ኩሉ ቦታ ኣሎ። ከማን ጀርመን ኩሉ ግዜ ሓደ ግዜ ረሲስ ይብል ሰብ ካብ ደገ ዘሎ፣ ኣብ ውሽጢ ዘሎ። ከመይ እቲ ረሲስ ከማን ብትረእስካ እመማን እዩ። ጽቡቕ ምሳእ ድሕሪ እንታይ ኣድለካ? ረሲስ ንነፍሱ እዩ። ዋላ ሓደ ሰብ ረሲስ ኮይኑ ንነፍሱ እዩ፣ በላ ንዓኻ ኣይኮነን። እንታይ ከጉድለካ ንዓኻ ረሲስ ድሕሪ ኮይኑ? ዋላ እንታይ ክውስኽ ኣልካ? ንነፍሱ ይጎድእ ዘሎ። ያ፣ ንነፍሱ እዩ። ባዕሉ ባዕሉ ይዓጽዎ ዘሎ። ንነፍሱ እዩ፣ ጽቡቕ ኮይኑ ንነፍሱ እዩ ሰብ። ልክዕ፣ ነዛ ማዕጾ ባዕሉ ይዓጽዋ ዘሎ። እንታይ፣ ነቲ ሰብ ራሲስት ዝጥምቶ ዘሎ፣ ነቲ ዝጸርፎ ዘሎ፣ ያ። ክሕግዞ ምክኣል። ናብ ካልእ ብራቮ። ደረጃ ክወስዶ ምክኣል። ያ፣ ሕጂ ከምኡታት ስለ ዝንብል ኩሉ ግዜ፣ ሓንቲ ኢድ ድሕሪ ኮይና፣ ኩሉ ሰብ ክፈርሃና ይኽእል እዩ። ክንደይ ስደት ንርኢ ኣለና፣ ኣብዚ ዓዲ ንነብር ኣለና። ሙሉእ ዓለም ንሕወስ ኣለና። ቻይና ኣሎ፣ ያባን ኣሎ ምሳና፣ ቱርካዊን ኣሎ፣ ሱርያዊን ኣሎ። ኩሉ ህይወት ዘደለይኹም ኣብ ገጽና ኣሎ። ንምንታይ ንሪኦም እንዳለና ሓንቲ ኢድ ክንኸውን ኣለና። ጥራይ ንፖለቲክ ጥራይ ኣይኮነን፣ ከማን ሓንቲ ኢድ ድሕሪ ኮንካ ንብዙሕ ነገር ክንሓስብ ንኽእል ኢና። እሱ እዩ፣ እሱ እቲ ቀንዲ ናተይ መልእኽቲ ነቲ ኩሉ እዛ ክንደይ ሰባት ህዝብታት ንነብር ኣለና። ሚልዮን ሰባት ኣብ ህይወትኩም ዘይረእኹም ህዝቢ ምሳኡ ንነብር ኣለና። ሓንቲ ኢድ ክንኸውን ኣለና። ልክዕ። ሕኒን ኣቀርበካ፣ እቲ ወዲ ዓድኻ፣ ኤርትራዊ በቃ ደምን ዓጽምን ሓደ ይመስል። ያ፣ ከመይ ብራቮ። ጌርካ ተቃዋማይ ተወይኑ፣ ደጋፋይ ተወይኑ፣ እቲ ኤርትራውነት ልዕሊኡ ይኸውን ኣሎ። በቃ ኤርትራውና ብሓንሳብ ኣለና ኣብ ስደት፣ ከመይ ጌርና ነዚ ስደት ንሰርሖ ንዓና? እሱ እዩ እቲ ቀንዲ ዕላማ ክኸውን ኣሎ። ፖለቲካ ነገራት ኣብዚ ክገድፎ ኣለና። ኣብዚ ኮይንካ ነቲ ውሽጢ ዘሎ ፖለቲካ ናይ ኤርትራ ክትቅይሮ ኣይክእልን ኢኻ። ናቲንግ ኣይኸይድን እዩ። ምስ እቲ ሓሳብ ኣብኡ ኮይኑ፣ ወይ ሕጂ ኣብዚ ክንወስዶ ኣይኸይድን እዩ። ብሓንሳብ ኣይመጻጻይን እዩ። ኣብዚ ዘለኻዮ ካልእ ግዜ፣ እቲ ነርካዮ ካልእ ግዜ እዩ። ልክዕ፣ ልክዕ። ሕማም ያ። ካብኡ ናብዚ ህዝቢ ክመጽእ የብልካን። ተረዲእካ ድዩ? እዞም ዓበይቲ ግን እቶም ስለቲ ሕማም ውሽጢ ኣትዩ ኣሎ። በቃ እቲ ነብሶም ውሽጢ ኣትዩ ንዖም ቀልጢፉ ክቕየር ኣይክእልን እዩ። ትምህርቲ ግን ቀልጢፉ ይዓጻጸፍ። ያ፣ ወላ ሓደ ሰብ መጺኡ ንዓኻ ብናይ ቀዲም ናይ ግዜ ዝሓለፈ ክጻወተልካ ኣብ ራስካ ድሕሪ ኮይኑ፣ ሓደ ግዜ ስቶፕ ድሕሪ ኢልካ ክሰንብድ ይኽእል እዩ። ካልእ ግዜ ክብለካ ይኽእል እዩ። ስቕ ኢልኩም ኣይትስምዕዎ። ልክዕ። ያ፣ ብርእስካ ዝጻወተልካ ቆልዓ ኣይኮንካ። ካብ ወዲ 8 ወርሒ ወላ 7 ወርሒ ስቶፕ ክትብሎ ትኽእል ኢኻ። ናትካ ናፅነት እዩ። ንምንታይ ኣብ ርእስካ እንተተፃዊትልካ ንሰብ ካፅላእካ ይኽእል እዩ፣ ንሰብ ባእስ ክገብረልካ ይኽእል እዩ። ዝትፈቶ ነርካ ሰብ ኣብኡ በቃ ፅልእት ይገብረልካ። ከመይ ጌርካ ሕጂ ምስኡ እዚ ሰብ ኩሉ ሂወትካ ትነብር ነርካ? ሎማዓንቲ ሓደ ሰብ ካብ ደገ ወፂኡ ይብለካ ከምዚ እዚ ከምዚ ከምዚ ድሕሪ ኢሉካ ብርእስካ ክፃወተልካ። ስቶፕ ንዓኡ ድሕሪ ኢልካ ወላ ይስንብት እዩ። ካልእ ግዜ እዚ ዘረባ ንካልእ ሰብ ከብላ ይኽእል እዩ፣ ኣይኽእል እዩ። ሕጂ ታንክ ዩ ኣብርሃም ሓወይ። Ja, Eritrea James, meine Kanal, ich verteile deine Facebook. ሕረ ሸር ክገብረልካ ኢና ከማን። ኤሪትሪያ ጂም እያ ሽማ። ተሂልኩም ሓግዝዎ፣ ሰዓብዎ፣ ሰብስክራይብ ግበርዎ። እቲ ናቱ ቪድዮ ሓውና እዩ፣ ሓሚድ ምሳና ኣብ ስደት ኣሎ፣ ብሓንሳብ ንስራሕ። የቐንየለይ ክቡር ሓወይ። Thank you, brother. ሰላም ምሸት። Thank you. ያው። ሰላማት። ሰሚዕኩም ክቡራት ኣሕዋተይ፣ እዚ ሓሚድ ሓውና እዩ፣ ሓማን ምሳና ኣብ ስደት ኣሎ፣ ምሳይ ኣብ ጀርመን ዘሎ። ያ፣ እቶም ንዓይ ዘይፈልጡኒ፣ ኣነ ኣብርሃም ኣብ ስደት ተወሊደ። ኤርትራውያን፣ ኤርትራውነት ብልዕሊ ኩሉ ጌርና፣ ኤርትራዊ ንኤርትራዊ ክድግፍ ክሕግዝ ክእል ኣለዎ። ተረዲእኩም? እዚ እቲ ቀንዲ ዕላማ ክኸውን ዘለዎ ኣብዚ ስደት፣ ንኩሉ ኣብዚ ስደት ዘሎ ኤርትራዊ። ተረዲእኩም? ንሕና ኣብዚ ኮይና ነቲ ፖለቲካ ናይ ኤርትራ ክቀይሮ ስለ ዘይክእል፣ እንታይ ገብር ኣለና? ኣብቲ መጀመርታ ደረጃ ነዚ ሰብ ኣብዚ ዘሎ ኦልሬዲ ኣብ ስደት ብሓንሳብ ዘሎ፣ ብሓንሳብ ከመይ ጌርካ ናብ ሓደ ጣውላ ክቅርቦ፣ ብፍላይ ብስራሕ፣ ብቢዝነስ ኦፕሽንስ ማለት ሓደ ጽቡቕ ሓሳብ ኣለዎ ተኮይኑ ዱካን ክከፍት ገለይ፣ እቲ ኤርትራዊ ንዑ ንፉዕ ቀጽሎ በርትዕ ኣጆኻ ክብሎ ኣለዎ። እምበሽ መጺኻ ግን እዚኦም ሪኦም ተኮይንካ ፐርከ ብዙሓት እንታይ ይብሉ፣ ግደፍ፣ ዕወተኒ ኢኻ፣ የድልየካን እዩ ኢሎም እቲ ናቱ ሓሳብ እቲ ናቱ ሕልሚ ሰብርዎ። እዚ ግን ኣነ ኣብ ስደት ተወሊደ ስለ ጽቡቅ ገይረ ፈልጦ ነግረኩም ኣሎ፣ ኣይሰርሕን እየ ኣብዚ። ኣብዚ ኩሉ እቲ ናትካ ሓልሚ፣ ኩሉ እቲ ናትካ ዝሓስቦ ነገራት ክፍጸም ክኢሉ፣ ክግበር ክኢሉ። ሰምታይ ንሕና ኣብዚ ዕድል ኣለና። ኣብዚ ዓዲ ጸዓዱ ክምዕብል ክልሃ ሓገዝ ክመጻካ ክኢሉ፣ ካብ መንግስቲ፣ ካብ ባንካ፣ ካብ ዝተፈላለዩ ኢንቨስቶርስ። እንታይ ጥራሕ ይድለካ? ስማርት ክኸውን ኣለካ፣ ኮንፊደንስ ይድለካ። ካበይ ኮንፊደንስ ወስድ? ካብ ንሕዋትካ። ንሕዋትካ ንዓኻ ተኢሎምካ ግን ሕማቅ ጌጋ ግደፍ ከምዚ ጸይቂ፣ ረሳሕ፣ ሌባ፣ ሰራቂ ተኢሎምካ ሽዑ ሰዓት ናትካ ሓልሚ ክድርብዮኻ። ንሕና ኣብ ኤርትራ የለናን። እዚ ቪዥን ናይ ኢሳያስ፣ ኢሳያስ ከምኡ ኢሉ ነቲ ናትኩም ርእስኹም ሰይሩልኩም ኣሎ። ተረዲእኩም? እዚ ጸጥታ ኣብ ልዕሊ ህዝቢ ኤርትራ ገይርዎ እዩ፣ ፈጺምዎ እዩ። ብኡ እሱ ተዓዊቱ፣ እቲ ናቱ ቪዥን ተዓዊቱ። እስካብ ሎማዓንቲ ኢሳያስ ኣብ ስልጣን ኮፍ ኢሉ ኣሎ። ግን ንሕና ሓድሽ ቪዥን፣ ሓድሽ ሓሳብ ክፈጥር ክእል ኣለና። ተረዲእኩም? ካብቲ ናይ ኢሳያስ ዝብርትዕ ሓሳብ ክፈጥር ኣለና። ከመይ ጌርና ንሕና ፍጽሞ ክፈጥሮ? ኣብዚ ስደት ንባዕልና እቲ ንሕና ጽበ ዘለና ካብ ኤርትራ፣ ካብቲ ሕብረተሰብ ኣብ ውሽጢ ኤርትራ፣ ካብቲ መንግስቲ ኤርትራ ንሕና ኣብዚ ባዕልና ክፈጥሮ ኣለና። ኣብቲ ሕብረተሰብ ኣብዚ ዘሎ ንሕና ኣማን ኣብዚ ባዕልና ሃገር ክፈጥር ክእልና። እቶም ኤርትራውያን ኣብዚ ዘለና ብሓንሳብ ተኾይንና፣ ተረዲእኩም? ብሓንሳብ ሰርሕ ተኾይንና፣ ከም ሓደ ነብሲ፣ ከም ሓደ ኢድ፣ ከም ሓሚድ ሓውና በለና ሕጂ፣ ከም ኢድ ኮይንና፣ ብሓንሳብ ኮይንና፣ በቃ እታ ሃገር ኤርትራ ናብዛ ኣምጺና ኣለና። ሽዑ ንሕና ቴስት ክገብር ክእልና፣ ኣብዚ ዲያስፖራ ከመይ ይሰርሕ ኣሎ እቲ ሕብረተሰብ ኤርትራዊ? ብሓንሳብ ሰርሕ ኣሎ፣ ጽቡቅ ሰርሕ ኣሎ፣ ብትሕቲ ሕጊ ኣሎ፣ መሰል ክሕሎ ኣሎ ናይ ኩሉ ኤርትራዊ፣ ብዘይ ፍልልይ ናይ ኣውረጃ፣ ብዘይ ፍልልይ ናይ ዓሌት። ወይ ከመይ እቲ ሲትዌሽን ኣብ መንጎና ኣብዚ ስደት? ተረዲእኩም? ኣብዚ ንመርምሮ፣ ኣብዚ ንፈትሾ፣ ኣብዚ ጽቡቅ ተኾይንና ኩልና ብሓንሳብ እቶም ኤርትራውያን ብሓቂ ተሓቢርና ሰርሕ ተኾይና፣ ተከባቢርና፣ ሽዑ ሃማን ናብ ውሽጢ ኤርትራ ክጥምት ክእልና፣ ንኢሳያስ ከውድኦ ክፍትን ክእልና። ኣብዚ ግን ብኣውረጃ ተጠርኒፍካ፣ እቲ ሓደ ነዚ ኣውረጃ ተኾይኑ ጥራሕ ምስኦም ሰርሕ ተኾይኑ፣ ነዚ ናቱ ኣውረጃ ድግፍ ተኾይኑ፣ ንዑ ጥራሕ መገዲ ዕድል ህቦ ተኾይኑ፣ ወዲ ዓዱ ስለ ዝኾነ፣ ሕጂ ኣነ ዱካን ተኸፊተ፣ ጥራሕ እቶም ደቂ ዓደይ ንኦም ኣብ ከስርሖም ተኾይነ፣ ንኦም ዕድል ህቦም ተኾይነ፣ እንታይ ዓይነት መራሒ እየ ኣነ? እንታይ ዓይነት ኤርትራዊ እየ ኣነ? ካብ ኢሳያስ ኣነ ኣይግድድን፣ ካብ ኢሳያስ ኣነ ኣይሓይሽን ማለተይ። ተረዲእኩም? ንኢሳያስ ምጽራፍ ሆነን፣ ካብ ኢሳያስ ክነፍዕ ተደሊኻ፣ ንኢሳያስ ከውድኦ ተደሊኻ፣ ካብኡ ክነፍዕ ኣለካ። ከመይ ኢኻ ትነፍዕ? ብተግባርካ ነፍዕ፣ ብኣፍካ እውን ነፍዕ። ስለዚ እንታይ ብለኩም ኣለኹ፣ እቶም መንእሰይ ወይ ኩሉ ሕብረተሰብ፣ ሃማንቶም ዓበይቲ ኤርትራውያን ኣብ ዘለኹም፣ ከም ሓደ ኢድ ኮይና ብሓንሳብ ክሰርሕ ክእል ኣለና። ተረዲእኩም? ንሕና ኣብ ስደት ኣለና፣ ኣብ ኤርትራ የለና። ስለዚ ኣብ ስደት ስለ ዘለና፣ እዚ ኩነታት ናይቲ ስደት ክዕርዮ ክፍትን ኣለና። ኣብ መጀመርታ ደረጃ ነቲ ኩነታት ናይ ስደት ዓሪና፣ ጽቡቕ ኣብ ዝነብር ተኮይና፣ ገንዘብ ሒዝና ማዕቢልና፣ ከምቶም ካልኦት ዓሌት ኣብዚ ዘለዉ፣ ከም በዓል ሲርያ፣ ቱርኪ፣ ኩርዲ፣ ተሪሃዮም መዓት ገንዘብ ኣለዎም፣ ገዛውቲ ኣለዎም፣ ዱካናት ኣለዎም እዞም ሰባት። ተረዲእኩም? ንሕና ንዖም ከርክቦም ክሓልፎም ክእልና። ብዙሓት ኮይና ኣለና፣ በዚሕና ኢና። ሕጂ በቃ መዓት ኤርትራዊ ኣብ ሙሉእ ዓለም ፋሕ ኢሉ ኣሎ። ክረብሓሉ ኣለና። ርዳእኩም ኣሎ፣ ርዳእኩም የለን ዝብለኩም ዘለኹ። ኣነ ሲሉ ኣብ ንፋስ ኣምፅኦ ኣለኹ። እዚ ሎጂክ እዩ። ትረዲኩም ኣነ ስለ ተወለድኩ ኣብ ስደት ናይ ግድን ኣብዚ ናይ ስደት ኩነታት ክሓልፈኩም እየ። ካብኣኹም ላዕሊ ፍልጠት ኣለኒ። እቲ ናተይ ርእሰይ ኦፕን ማይንደድ እዩ። ኣነ ሕማም የብለይን። እዚ ጸቢብ ናሮ ማይንደድ ርእሲ ኣነ የብለይን። ርዳእኩም ኣሎ ኣሕዋተይ። ስለዚ ኣነ እዚ ይብለኩም ዘለኹ ምናልባት ሕጂ ብዙሕ ሰብ የስዕበንን እዩ። ብዙሓት ክብል እዮም ዝወዲ ዓሻይ እንታይ ይዛረብ ኣሎ እዚ? ኪድ ኣልግስ ኣብ ስደት ተወሊድካ እንታይ ይፈልጥ? ኖ ኖ ኖ ኖ ኖ፣ እዚ ኣይሰርሕን እዩ። ንስኩም ካባይ ንላዕሊ ኤርትራዊ ሆንኩምን። በቃ ስለ ኣብኡ ተወለድካ ሆንካን ኤርትራዊ። እዚ ኣብ ውሽጠይ ኣሎ፣ ኣብ ደመይን ዓጽመይን ኦረዲ ተጻሒፉ ኣሎ። እቲ ናተይ ኤርትራውነት ንስኻ ከውጻለይ ይክእልን መጺኻ ሎማዓንቲ ወይ ስለ 10 ዓመት ኣስመራ ነርካ ወላ 20 ዓመት ሳዋ ነርካ ካባይ ንላዕሊ ኤርትራዊ ሆንካን። ኣይሆንን እዩ፣ እዚ ኣይሰርሕን እዩ። ኣብ ደመይን ዓጽመይን ስለ ተጻሒፉ ኣሎ፣ ኣምላኽ ጽሒፉለይ። ኣነ እኮ መሪጸ ኣብዚ ክውለድ። ተረዲኩም? ኣነ እኮ መሪጸ ኣብዚ ክውለድ። ኣምላኽ እዩ መሪጽዎ። ስለዚ ኣነ ከም ኤርትራዊ እንታይ ይብለኩም ኣለኹ? ኣብዚ ኮይንና ብርቱዕ ኤርትራውነት፣ ብርቱዕ ኤሪትሪያን ኮሚኒቲ ክፈጥር ኣለና። በቃ ቢዝነስ ኦፕሽንስ ምፍጣር እዩ። እዚ ሎማዓንቲ እቲ መደብ ኣብዚ እንታይ ይገብር ኣለና? ነቲ ሓደ ሕጂ ክመርጽ ክድውለሉ እየ፣ ራንደም፣ ዘይፈልጦ ሰብ፣ ራንደም፣ ራንደም። ተረዲእኩም? ራንደም ይዋጻካ። ሕጂ ዓቢ ሓውና ክትብለሉ እየ፣ ተተቀቢሉና ጽቡቕ። ብጣዕሚ ተሓጎስኩ። ዓቢ ሓውና ጽብየካ ኣለና፣ ተተቀቢልካና ብጣዕሚ ጽቡቕ። ንዓ ፈልጠካ እየ ተስፋ ግበር ዓቢ ሓወይ፣ ብጣዕሚ ብዙሕ ፍልጠት ኣለካ። ተቀበለኒ፣ ብጣዕሚ ተሓጎስኩ። ወፕ። ኬፍ ኣብርሽ? ከመይ? How you doing, man? ሰላም ዳ? ሰላም እዩ። ብወገንካ ከመይ? የላ። ሰላም ኢና፣ ከመይ? ኣተስኤካ? ከመይ ኣላ ዓዲ? ደሓን ኣሎ። ኣይ፣ ነቂስካ ሰላም እዩ፣ ቁሪ እዩ ዘሎ ኣብዚ ዓድና። ቁሪ እዩ ዘሎ ኣብዚ ዓድና። ኖ፣ ኖ፣ ኣይሰርሕ፣ ሰርሕ እየ ዘለኹ፣ ኦፊስ እየ ዘለኹ። ካብ ገዛይ ኦፊስ ራን ኦኬ፣ ይቅሬታ፣ ይቅሬታ፣ ሽዑ ረቢሸካ፣ ይቅሬታ። ሽግር የለን። ሰላም ዳ? ሰላም እዩ፣ ሰላም እዩ፣ ሰላም ኣሎ። ብወገንካ ከመይ ኣለኻ? ሰላም ኢና፣ ኣምላኽ ይመስገን። የላይ፣ ጽቡቕ እዩ፣ ጽቡቕ ሓሳብ ኢኻ ተምጽኦ ዘለኻ። እዚ እንታይ ይመስለካ? መጀመርያ፣ let me say this in English. You're doing an exemplary job. You're not perfect, and I don't expect you to be perfect. Yes. Because no one is perfect. But I appreciate the fact that you're doing your best to change the course in your own country, which is back our home in Eritrea. Right. And I would like to follow your footsteps, because that's, now they might be in Europe or they might be in America or they might be somewhere else, but home is always home. That's why they call home is sweet home. Yeah. Therefore, I just hope that you're going to inspire them and then they will get inspired, because they don't have to, they can't end up saying ንሕና ንሱ or ንሱ ንሕና. They must dig out their history. They must understand why people are coming out of the country, why people are doing all this, why people are taking the riskiest journey via Mediterranean Sea, why people are suffering in Libya and other countries. Okay. Okay. Because just because they are born in overseas doesn't mean, like, they shouldn't forget about their, they should forget about their country. So they should follow your footsteps. That's what I wanted to say. Having said that, let me go back to Tigrinya, and then it's a good topic that you're raising today. እታ ሎም መዓልቲ ልዒልካያ ዘለኻ ርእስቲ ኣዝዩ ኣገዳሲ ርእስቲ እዩ። ንስኻ እንታይ ይመስለካ? ብትግርኛ፣ ብእንግሊዝኛ እንታይ ይበሃል መስለካ? ሶሻል ኮሄዥን ዝበሃል ነገር ኣሎ። እቲ ማሕበራዊ ጥምረት ዝበሃል ኣሎ ማለት እዩ። ልክዕ። ከም ዜጋታት መጀመርያ ኤርትራውያን ብምዃንካ ጥራይ ካብ ዝመፀ ይምፃእ፣ ዋላ ብጥልያን ይምፃእ፣ ቪዛ ረኺቡ ይምፃእ፣ ዋላ ብሓዳር ይምፃእ፣ መጀመርያ ከም ኤርትራዊ ጥራይ እንቋዕ ደሓን መፃኻ ኢልካ ክትቅበሎ ኣለካ። ልክዕ። ደጋፊ ድዩ ተቃዋሚ ድዩ ገለ ኣገዳሲ ኣይኮነን። ብራቮ። ምክንያቱ ኣብ መንገዲ ሓደ ጀርመናዊ ወይ ሓደ ቱርካዊ ክቕጥቅጦ እንድሕር ርኢኻ ኤርትራዊ ደጋፊ ኢልካ ኣይትገድፎን ኢኻ። ከድካ ክትዘርየሉ ኢኻ፣ ክትሕግዞ ኢኻ ንዓኻ ስለ ዝመስል። ልክዕ። ኤርትራዊ ጥራይ ኮይኑ ዘይኮነስ ሓበሻ ብምዃኑ ከማን ማለት እዩ። ንፉዕ። ሶማልያዊ ንስኻ እናተቐጥቀጥካ ከለኻ ስቕ ኢሉ ኣይርእየካን እዩ። ልክዕ። ስለዚ መጀመርያ ከም ኤርትራዊ ብዝመፀ ይምፃእ መጀመርያ ከም ሃገራውያን ከም ደቂ ኤርትራ ክትፋቐር ክትክእል ኣለካ። ካብ ፖለቲካ ወፃኢ ከዓ ኣብ ካልእ ክትራኸብ ኣለካ። መዘናግዒ ድዩ ኣብ ካልእ ድዩ ዘራኽበካ ነገራት ትገብር ማለት እዩ። Then እቲ ፖለቲክስ ቀስ ብቀስ እዩ ዝመፅእ። ምስ ተቐራረብካ ምትእምማን ምስ ፈጠርካ ንሕድሕድካ ዲስካስ ትገብር ብዛዕባ ሃገርካ፣ ብዛዕባ ቤተሰብካ። That's how you get to know each other። ከምኡ ጌርካ ጥራይ ኢኻ ክሳይ ትገብር። ሕጂ ግን እቲ ናይ ቢዝነስ ኢና ንዛረብ ዘለና ኣብዚ፣ ቅድሚ ናብቲ ቢዝነስ ኣይድያ ምእታው እንታይ ኣሎ መስለካ? ሓደ ጁስ፣ ሓንቲ ኣርቲክል የንብብ ነይረ። እቲ ጁ እንታይ ኢሉ ይመስለካ? ኣፍሪቃውያን ሲ ክምዕብሉ ኣይክእሉን እዮም፣ ጸለምቲ እዩ ዝብለና ብሓፈሻ። ኣብቲ ኣርቲክል ማለት እዩ። ጸለምቲ ክምዕብሉ ኣይክእሉን። ክምዕብሉ ኣይክእሉን እዮም ኢሉ። ንምንታይ ኢሎሞ ሲ ጸለምቲ ንሕድሕዶም ክጓድኡ፣ ንሕድሕዶም ክቃተሉ፣ ንሕድሕዶም ክወዳደሩ እዩ ደስ ዝብሎም እምበር ንሕድሕዶም ኣይተሓጋገዙን እዮም። ንሕና ደቂ ጁ ይሁዳ ካብ መጀመርያ ናይ ሓደ ይሁዳ ድኳን እንድሕር ኣላ ኮይና ኣብታ ናይ ይሁዳ ድኳን እንድሕር ስኢናያ ጥራይ ኢና ካብቲ ቱርካዊ ወይ ካብቲ ግሪካዊ ከይድና ንገዝእ። መጀመርያ ካብቲ ይሁዳዊ ኢና ንገዝእ። ብራቮ፣ እሱ እቲ ሓቂ። ተረዲእካ ኣሎ? ሕጂ ንሕና ግን ከምኡ ክንከውን ክንክእል ኣለና። እቲ ዕላማ ሎምዓንቲ እሱ ከምኡ ክንገብር ክንክእል ኣለና። ካልኣይ እንታይ ኣሎ መስለካ? ካናዳ ገለ እንታይ ኣሎ መስለካ? ኣብ ኣውስትራልያ ባንክታት ጥራይ ዘይኮነስ ቨንቸር ካፒታሊስት ዝበሃሉ ኣለዉ። ቨንቸር ካፒታሊስት እዚኦም እንታይ እዮም ዝገብሩ መስለካ? ኣይድያ እንድሕር ኣለካ ኮይኑ ፅቡቅ ኣይድያ፣ ነቲ ኣይድያ ሒዝካ ፕሮፖዛል፣ ፊዚቢሊቲ ስታዲ ኣዳሊኻ ፕሮፖዛል ተቕርበሎም። ኣነ እዚ ዓይነት ኣይድያ እዚ ኣለኒ፣ ድኾነ ትካል ክኸፍት ደልየ፣ ስለዚ እንታይ ትሕግዘኒ ትብሎም። ነቲ ኣይድያኻ እንድሕር ኣሚኖምሉ ሪስክ ወሲዶም 100% ባዕሎም ፋንድ ገብሩኻ። Then ካብቲ ኣታዊ ከዓ 50% ንዓይ መክሰብ ንዓኻ 50-50 ይብሉኻ ማለት እዩ። That's how it works። ከምኡ እዩ ዓለምካ። ኤርትራና ደኽያ ዘላ ከምዚ ዓይነት ስለ ዘየለ እዩ። ቨንቸር ካፒታሊስት የለ፣ ፕራይቬት ኢንቨስትመንት የለ፣ ገለ የለ፣ ኩሉ ናይ ኮሚኒስት ኣተሓሳስባ ስለ ዝኾነ መንግስቲ ንህዝቢ ጨቢጡ ሒዝዎ ስለ ዘሎ እዩ። ስለዚ እዞም ሰባት ከማን ሕጂ ኣብዚ ርኢኻ ኣለኻ ብዙሕ ግዜ ሓድነት ሓድነት ገለመለ ገለ ኢሎም ይጭነቑ። ሃይማኖት ከምዚ ኮይኑ ሰብ ገለመለ እዩ። እሱ ኣይኮነን። እንድሕር ለውጢ መፂኡ ኤርትራ ንሓደ ዓፋር ኣብ ከባቢኡ እንድሕር ደኣ ከተማ ጌርካሉ፣ ኣብ ከባቢኡ ከም ድሌቱ ክሰርሕ እንድሕር ጃልባ ገዚኡ ክዋናጨፍ ገንዘብ ፈቒድካሉ፣ ምሸት ዓሳ ገፊፉ ድሓድረላ መኪና ገዚኡ ብመኪና ምስ ደቁ ዘዛውረላ እንድሕር ናይ ለቓሕ ከፊልካሉ፣ he won't care about others። ንምንታይ እሞ ንዓኻ ክጸልኣካ እዩ? ኦፖርቹኒቲ ጥራይ ፍጠረሉ። ንሰብ ኦፖርቹኒቲ ክትፈጥረሉ ክትክእል ኣለካ ንክሰርሕ። ምክንያቱ an idle mind is a devil's workshop ዝበሃል ኣሎ። እንድሕር ሰብ ግን ስራሕ ዘይብሉ ክጭነቕ እዩ፣ እንድሕር ተጨኒቑ ከዓ ሕማቅ ክሓስብ እዩ። ስለዚ ኣብ ደገ ኮንካ ንሕድሕድካ ክትደጋገፍ ፅቡቅ እዩ። ልዕሊ ኩሉ ከዓ ነቶም ካብ ኤርትራ ዝወፁ ዘለዉ ሰባት ሕጂ ካብ ኤርትራ ኣይትውፁ፣ ስደት ጥዑም ኣይኮነን። ኣብ ኣሜሪካ ትሪኦም ኣለካ፣ 100 200 ዓመት ገይሮም ፀለምቲ ሕጂ ኣፍሪቃዊ ሩቶም ይደልዩ ኣለዉ። ምክንያቱ they are not happy። ስለዚ ንስኻትኩም ኣብ ዓድኹም ፅንሑ፣ ብሓደ ኮይና ነቲ ለውጢ ነምፃእዮ። ኣብቲ ዓዲ እቲ ንዓኻ መጨርደዲ ዝኸፍለልካ ገንዘብ ኣብ ዓዲ ገለ ነገር ክገብረልካ እየ። ጥራይ ነዚ መንግስቲ ከም ንቕይሮ ጥራይ ሕጂ ኣድህቦኻ ግበር። ኣብ ዩጋንዳ እንድሕር ልዕሊ 100,000 200,000 መንእሰያት ኣለዉ። ኣብ ኣዲስ ኣበባ እንድሕር ልዕሊ ክንዲ ኣሎ፣ ኣብ ሱዳን እንድሕር ልዕሊ ክንዲዞም ኣለዉ። ኩሉ እዚኦም እንታይ እዮም ዝፅበዩ ዘለዉ? ንካናዳ ንገለ ክኸዱ። ሓደ ሰብ ትማሊ ዕለኒ ነይሩ፣ ንካናዳስ 16,000 ክኸፍለሉ እየ ንሓወይ ዶላር። ንመን ኢለዮስ? ነቶም ሓሙሽተ ሰባት G5 ክፍርሙሉ። ተኣምር። Group of five ክፍርሙ። ተኣምር እዩ። ኣነ ማን ሰሚዐሉ ከምዚ ነገራት ብጣዕሚ ሓዚነ። 16,000 ዶላር ኣብ ካናዳ ከይዱ 16,000 ዶላር ስጋዕ ዝሕዝ ክንደይ ግዜ ይወስደሉ? ክንደይ ጭንቀት ኢኻ ክጭነቕ? ብራቮ። ናበይ ከይዱ ኣሎ እቲ ገንዘብ? መዓት ኣሽሓት። እዚ ሰብ እዚ ፅናሕ ብሎ፣ ፅናሕ፣ ኣብ ኢትዮጵያ ፅናሕ። እንድሕር ኣብ ኢትዮጵያ ኮንካ ትፀንሕ፣ ኤርትራ ለውጢ ክሳዕ ዝመፅእ ለውጢ ንኸነምፅእ ሓግዘና። እንተዘይኮይኑ ከዓ ኣብቲ ኢትዮጵያ 16,000 ዶላር ዝኾነ ትካል ክፈት ንግዚኡ ወይ ታክሲ ግዛእ። ልክዕ። Why should I send you all this money? ከምዚ ዓይነት ሜንታሊቲ እንድሕር ክትሕዘሉ ዘይክኢልካ፣ ኩሉ ሰብ እንድሕር ንስደት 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 ጥራይ ከምርሕ ክኢሉ፣ ኩልኻ ኢኻ ትኸስር። ሕጂ ብዚ ክታይ ክትብል ፀኒሕካ ንስኻ? ደቂ ቱርኪ፣ ደቂ ሶርያ፣ ደቂ ገለ ትብል ፀኒሕካ። እወ። እሳቶም ሲ ንምንታይ እዮም እሳቶም ዘይማዕበሉ? እቶም ኤርትራውያን ማዕሪኦም ዘይማዕበልና ኢልካ ከመይ ኢልካ ክትምዕብል? ሓደ ሓውኻ ኣብ ሊብያ ኣሎ፣ ሓደ ሓውካ ኣብ ኢትዮጵያ ኣሎ፣ ሓደ ሓውካ ኣብ ሱዳን ኣሎ፣ ሓደ ሓውካ ኣብ ዩጋንዳን ኣሎ። ናይዚኦም ናይ ኣርባዕቲኦም ክራይ ገዛ ትኸፍል ኣለኻ፣ ናይዚኦም ቀለቦም ትኸፍል ኣለኻ። ክትምዕብል ኣይትኽእልን ኢኻ። ኣብ ስዑዲ ዘለዋ ደቂ ፊሊፕንስ ገዛ ኮስቲረን ኣብ ዓደን ፐላሶ ኣለወን። እተን ኤርትራውያን ኣብ ስዑዲ ዘለዋ ግን መሰኪን ክምርዓዋ ከማን ኣይከኣላን፣ ሞኖፖዝ ኣእተዋ ኣለዋ፣ ዕድሚአን ሓሊፍወን። Do you understand the difference? ተረዲኒ። ስለዚ እቲ ሸኸም፣ እቲ ውሽጢ ዓዲ ዘሎ ሸኸም ከዓ ንኩላትና የረኻኽበልና እዩ ዘሎ። ስለዚ መጀመርያ ነቲ ውሽጢ ዓዲ ዘሎ ፀገም ክንፈትሕ እንድሕር ክኢልና፣ ስለዚ ከም ህዝቢ ፕራዮሪታይዝ ንግበር፣ ቀዳምነታትና ንስራዕ። ልክዕ። ግን ሓደ ነገር ክፈልጦ ዘለዎ ኩሉ ሰብ፣ ነብስኻ ከይረዳእካ ሰብ ክትረዳእ ኣይትኽእልን። ብራቮ። ስለዚ ኣነ ሃማን ናብዚ መርገፂ ኣትየ ዘለኹ፣ እዚ ናብ ሱካ ናብ ኢሳያስ ምጥማት፣ ኣንፃር እቲ መንግስቲ ምፅራፍ፣ ወዳ ሕማቕ ምዝራብ ትርጉም የብሉን። ኣብዚ ስደት ኮይንካ መጀመርታ ክብርትዕ ኣለካ፣ ብሓንሳብ ኣብዚ ክትጥርነፍ ኣለካ፣ ፋይናንሽል ፓወር ክሕዝ ኣለካ፣ ቢዝነስ ኦፕሽንስ ክፍጠር ኣለዎ። እቲ መንእሰይ ናብዚ መፅእ ዘሎ ኣብ ስራሕ ክኣቱ ኣለዎ። እቶም ዋና ናይዚ ስራሕ ኤርትራውያን ክኸውን ኣለዎ። እቲ ገንዘብ ኣብ መንጎ ኢድ ናይ ኤርትራውያን ክተርፍ ኣለዎ። ሽዑ በርቲዕና ገንዘብ ሒዝና ኢና ነቲ መንግስቲ ኣብ ኤርትራ ከፍርሶ ክእል። ስምታይ ኢሳያስ ንባዕሉ ቀደም ቪዥን ሒዙ ናብ ኤርትራ ኣትዩ። ናቱ ቪዥን ከውድኦ ተደሊኻ ካብኡ ንላዕሊ ቪዥን ከምፅለካ። እንታይ ብልዕሊ ኮሙኒዝም? ኮሙኒዝም ሳውራ ምግባር እዩ። ሳውራ ጌርካ ንሳውራ ኮሙኒዝም ይዋፃካ። ዳሕራይ ግን ብድሕሪኡ ንኮሙኒዝም ካፒታሊዝም የውድኦ። ስለዚ ንሕና ናይ ካፒታሊዝም መገዲ ታሽሙ ክመርፅ ኣለና። ምእንቲ ዴሞክራሲ ኣብ ኤርትራ ክፈጥር ብናተይ ርእይቶ። Thank you። ሕጂ እሳ እታ ፀገም እንታይ መስለካ? ሰብ ፈላልዩ ክርድኦ ዘለዎ፣ ንሳውራ ክትቃለስ ተኾንካ ኮሚኒዝም እዩ እቲ ዝሓሸ። ምክንያቱ ኮሚኒዝም ከምዚ እንታይ ኢኻ ትብሎ፣ ሓድሽ ኪዳን ናይ መፅሓፍ ቅዱስ ርኢኻ ኣለኻ? ልክዕ። ሓጢኣትካ ተደፊኑ እዩ፣ ሓጢኣትካ ኢየሱስ ክርስቶስ ሰላኻ ሞይቱ እዩ ገለ ስለ ዝብለካ ተስፋ ትምላእ። ኮሚኒዝም ከዓ ከምኡ እዩ። ንሰብ ከተጋድሎ እንድሕር ኮንካ ከምኡ ጌርካ ጥራይ ኢኻ ተስፋ እንዳሃብካ ኢኻ ተጋድሎ። ኮሚኒዝም ግን ንቁጠባ ኣይከውንን እዩ። ሕጂ ኣብ ኤርትራ እዚ ኮሚኒዝም ከቋርፅ ኣለዎ። ሕጂ ተወዲኡ በቃ፣ ሕጂ ይኣክል። ይኣክል። ስለዚ እንታይ ትብሎ ኣለካ ነቲ ህዝቢ ግን፣ ነቲ ውሽጢ ዘሎ ዓዲ፣ ንሕና ንቃለስ ዘለና ንስልጣን ኣይኮንናን፣ ንሕና ንቃለስ ዘለና ሓቢርና ክንዓቢ ኢና። እስኻ ከዓ ክትዓቢ፣ እስኻ እውን ንባዕልኻ ግዳይ ኢኻ፣ ቪክቲም ኢኻ። እሱ እዩ። ስለዚ እዚ ዘሎ፣ እዚ ብኤርትራ ዘሎ ኣከያይዳ እወ። ተረዲካ? ስለዚ ኩላትና ተተሓሒዝና ንደኪ ስለ ዘለና ነቲ ለውጢ ተተሓሒዝና ነምፅኣዮ። ንሕና ካብ ምስዳድ ነቋርፅ። እቲ ኣብዚ መምፅኢ ዝሓሰብናዮ ክንሰደልካ ዘለና ንዓኻ ድኳን ንኸፍተልካ፣ ብሓደ ንትስጉም፣ ብሓደ ንዓቢ። እሱ እዩ በቃ። ፒሪየድ። ከምኡ ክትብል ክትክእል ኣለካ። ኣብ ደገ እንድሕር ኣለካ ኮንካ ከዓ ንሕድሕድካ ብኸመይ ጌርና ብሓደ ንዕበ፣ ብኸመይ ጌርና ብሓደ ንጠርነፍ፣ ብኸመይ ጌርና ንዛተ ክትብል ክትክእል ኣለካ እምበር ብኣውራጃ፣ ብሃይማኖት፣ ብገለመለ እንድሕር ተተፋኒንካ ተፈሓሪሕካ እዚ ኣይሰርሕን እዩ። ምክንያት በቃ ሽግርና ናይ ሃይማኖት ኣይኮነን፣ ሽግርና ናይ ሃይማኖት ኣይኮነን፣ ሽግርና ናይ ፖለቲካ ኣይኮነን፣ ሽግርና ናይ ኣውራጃ ኣይኮነን፣ ሽግርና ናይ ቁጠባውን ናይ ፖለቲካን ስነ ሓሳብ እዩ። ፒሪየድ። ስለዚ ብቁጠባ እንድሕር ኣብ ደገ ዓቢኻ ኣብ ውሽጥኻ ክትዓቢ ኢኻ። ኣብ ደገ ኮንካ ግን ክትዓቢ ትኽእልን ኢኻ ሕጂ፣ ምክንያቱ ኣሕዋትካ ፈቆዶ እናተሰደዱ፣ ነቲ ሓደ ክትሰድድ፣ ነቲ ሓደ ክትሰድድ፣ ነቲ ሓደ ክትሰድድ፣ ኣብ ዓዲ ስድራኻ ተታሒዞም ኣለዉ፣ ዋላ ሓንቲ ክሰርሑ ኣይክእሉን እዮም። ስለዚ ዋላ ሓንቲ ክትገብር ኣይትኽእልን ኢኻ። ስለዚ ናይ ቀዳም ነቆራርፀ እዩ ግን ፀገም የለን። ያ፣ ስለዚ ናተይ ሓሳብ እሱ እዩ እቲ ክብለካ፣ ግን መጀመርያ ነቶም ድጉፎ እቲ ናትካ ሓሳብ። ሕጂ ሃማን እሱ እቲ ናተይ ቀንዲ ሓሳባት ነዚ መፅእ ዘሎ ግዜ ነቶም መንእሰይ ኣብ ቢዝነስ ኦፕሽን ክእትዎም፣ ነንሒዶም ፋለጡ። ሓደ ፅቡቅ ሓሳብ ኣለዎ ተኮይኑ ንሕና ቀፅል በርትዕ ክድግፎ ኣብቲ ናቱ ሓሳብ። ኣብዚ መፂኦም ክዛረቡ ከምቲ ዓንተወይ ተዛረበ ሓሚድ ሓውና ናቱ ቻነል ከፊቱ ናይ ስፖርት ከምዚ ጉዳይ ነጊሩና እቲ ናቱ መደባት። ሕጂ እቲ ሰብ ፈሊጡ ኣሎ ክድግፎ ኣለዎ ምእንቲ ክቅፅሎ እሱ ነቲ መገዲ። ስምታይ ካልኦት ትረብሕ ኣለዎ ብዩቲዩብ፣ ንሕና ሃማን ክረብሕ ክና ብዩቲዩብ እሱ እዩ። ያ፣ ድሓር ሓደ ነገር ኣሎ ኣብዚ ሰብ ኩሉ ክርድኦ ዘለዎ፣ ስደት it can make you or break you as a person። ሰብ ክገብረካ ክእል እዩ፣ ክዕንወካ ክእል እዩ። It all depends እንታይ ዓይነት ምርጫ ኢኻ ትገብር እስኻ። ልክዕ። እስኻ እንድሕር ከምቶም ጸዓዱ ሽጋራ ሰትዮም፣ ጸዓዱ ድራግ ሰትዮም፣ ጸዓዱ መስተ ሰትዮም ኢልካ እንድሕር ደድገበርዎ ክትስዕብ ኮንካ፣ እሳቶም እቶም ጸዓዱ ኣለዎም ቅሙጥ ውርሻ ኣለዎም ካብ ስድሮኦምን ገለን ዝወረስዎ፣ እስኻ ምንም የብልካን። ስለዚ ጽባሕ ንግሆ ተደርቢኻ ክትተርፍ ኢኻ። እስኻ ግን ዝመጸኻዮ ባክግራውንድ እንድሕር ዘኪርካ፣ ጽባሕ ንግሆ ኣብ ኤርትራ ተመሊሰ እንታይ ክገብር ይኽእል ኢልካ እንድሕር ሓሲብካ ግን፣ ህይወትካ ዘይትቕይረሉ ምኽንያት የለን። ልዕሊ ኩሉ ከዓ ነቶም መንእሰያት ኣብኡ ዘለዉ ተምሃሩ በሎም፣ ክመሃሩ ክኽእሉ ኣለዎም። ብፍላይ ኣብ ኣውሮጳ እታ ቀንዲ መኽሰብ ትምህርቲ እያ። ቴክኒክ ድዩ፣ ስኮላ ድዩ፣ ኖርማል ትምህርቲ ድዩ፣ ዋላ ቴክኒክ ድዩ፣ ዋላ ዝኾነ ዓይነት ሙያ ድዩ ክመሃሩ ክኽእሉ ኣለዎም። ግን ገርመካ እቶም መብዛሕትኦም ኣነ ተፈለጥክዎም ኣብዚ ሕጂ ነዊሕ ዘይገበሩ ቀልጢፎም እዮም ኣብ ትምህርቲ ጥርነፉ፣ ኣብ ስራሕ ጥርነፉ። ከምዚ እቲ ኤርትራዊ ሕብረተሰብ እቲ መንእሰይ ብፍላይ ናይ ትምህርቲ ድሌት ኣለዎ። ካብ ተፈጠሮ ከዓ በሊሕ እዩ። ብዙሕ እቲ ኤርትራዊ ተሪእኻዮ ፐርሰንቴጅ እቶም ኣማን ኣብ ዝተወለዱ ከማይ ናይ መእተዊ ናይ ዩኒቨርሲቲ ዳርጋ ኩሎም እዮም ሒዞም ዘለዉ፣ 80 እስካብ 90 ፐርሰንት። ግን እቲ ፀገም እንታይ እዩ? እዚ ንዓይ ጠዓመኒ ንሕሊፍካ ምሃብ፣ እሱ ኣብ ብዙሕ ሪኦ ኣብቲ ኤርትራዊ ንዓይ ጠዓመኒ ኣነ ስርሐይ ሒዘ በቃ እቲ ሓደ ባዕሉ ፈልጥ። ግን ከምኡ ይሰርሕኒ። ከም ሕብረተሰብ ክሓስብ ኣለካ። ኤርትራውነት ብልዕሊ ኩሉ ክኸውን ኣለዎ። ደጋፋይ ተኮይንካ፣ ተቃዋማይ ተኮይንካ፣ ኣብዚ ኮይንካ ወላ ሓንቲ ቅይር ስለ ዘይክእል እዚኣ ክርድኣ ኣለካ፣ ክውሕጣ ኣለካ። እዚኣ ኣብዚ ኮይንካ ወላ ሓንቲ ንእስያስ ከውድኦ ይክእል ናታ ናቱ ኩርሲ ነእ የብልን እያ። ካብዚ ኮይንካ ከውድኦ ተደሊኻ ኮሙኒዝም ተጠቂምካ ናትካ ጉጅለ ፈጢርካ ናብቲ በረኻታት ትኸይድ ኣለካ። ናይ ብሓቂ ከውድኦ ተደሊኻ ንእስያስ። ስለዚ ኣብዚ ኮይንና ከም ኤርትራዊ ጥራሕ ሓሲብና ኤርትራዊ ንኤርትራዊ ክድግፍ ክእል ኣለዎ። በቃ እሱ እቲ ናተይ ቀንዲ መልኣኽቲ ነቲ ህዝቢ ኣብ ዘሎ ኣብ ስደት። በቲ ኣነ ተምሃርክዋ ናብ ስደት ተወሊደ ዓብየ ኩሉ እቲ ሽግራት ርእየ እየ። በይንኻ ተኮይንካ ኣብዚ ጠፊእኻ። እቶም ካልኦት ዓሌት ሃ ስለ ብሓንሳብ ዝሰርሑ ኩሎም ሎማዓንቲ ገዛውቲ ኣለዎም፣ ዱካናት ኣለዎም፣ ገንዘብ ኣለዎም። ንሕና ኤርትራዊ ሃስካብ ሎማዓንቲ ወላ ሓንቲ የብልናን። እቶም ኣቦታትና ኩሎም ኣብቲ ባራት ኮፍ ኢሎም፣ ኣብቲ ናይ ቡን ኮፍ ኢሎም ጥራሕ ብዛዕባ ፖለቲካ እዮም ዝዛረቡ። ኩሎም ሓሚሞም፣ ልቦም ተተኪሱ፣ ገለ ኦፐሬሽን ገይሮም፣ እግሮም ተቆሪፁ፣ ወላ ሓንቲ ግን የብሎምን። ካብ 10 ኣቦታት ምናልባት ሓደ ሓንቲ ገዛ ኣለዎ። እቶም ካልኦት ግን ኩሎም ወላ ሓንቲ እስካብ ሎማዓንቲ ሽጋራ ሰትዩ፣ መስተ ሰትዩ፣ ቁማር ፃወቱ፣ እስካብ ሎማዓንቲ እቲ ናቶም ልምዲ ናይ ቀደም ሒዞሞ ኣለዉ። ነቲ ኤርትራ ዘሎ ኩነታት ኣይቀይሮሞን። ተረዲእካ? እሶም እንታይ ኣምፅኦም ውፅኢት ተሪእናዮ ወላ ሓንቲ ውፅኢት የለን። ተረዲእካ? እንታይ ኣሎ ምስለካ ኣብርሃም፣ እቲ ፀገም እንታይ ምስለካ፣ ፖለቲካ ምሕሳብ ነውሪ ኣይኮነን። ፖለቲካ ህይወት እዩ። ምክንያቱ ግብሪ ትኸፍል ኣለካ፣ ግብርካ ኣበይ ከም ዝኸይድ ዘሎ ክትቆፃፀሮ፣ መንግስቲ እንታይ ይገብሮ ኣሎ ብግብርካ ክትፈልጥ ፅቡቅ እዩ። ግን ዘይከውን ፖለቲካ እዮም እዚኦም ዝኽተሉ ዘለዉ። ንሱ ከዓ እንታይ እዩ? ናይ ዓሌት ፖለቲካ፣ ናይ ኣውራጃ ፖለቲካ፣ ናይ ጀብሃ ሻዕብያ ፖለቲካ፣ ካልእ ፖለቲካ። እዚ ድሑር ፖለቲካ እዩ፣ ንቅድሚት ከሰጉመካ ኣይኮነን። ፕሮግረሲቭ እቲ ፀገም ግን እንታይ እዩ? ኣብ ሓንቲ ባናና፣ ኣብ ሓንቲ ባስኬት እንድሕር ደኣ ጥዑያት ባናና ኣቐሚጥካ፣ ሓንቲ ዝተባላሸወት እንድሕር ኣቐሚጥካ፣ እታ ዝተባላሸወት እያ ትቕይሮ ነቲ ጥዑይ ባናና ተባላሽዎ ማለት እዩ። ሕጂ ከምኡ ስለ ዝኾነ እዞም መንእሰያት ከዓ ክንዲ ናይ 21 ክፍለ ዘመን ዝሓስቡ ከምቲ ናይ 19 ክፍለ ዘመን ናይ ዓሌት ክፍለ ዘመን የሕስብዎም ኣለዉ እቶም ዓበይቲ ሰባት። ስለዚ እቶም መንእሰያት ከም መንእሰይ ክሓስቡ ኣለዎም። ስለዚ ኣነ ከምዚ ሕጂ ስለዚ ኣነ ሃማን ንበይነይ ተርፍ ዘለኹ፣ ኣነ ክውደብ ኣይደልን እየ። ስምታይ እቲ ውድባት ሃማን ንባዕሉ ብኣውረጃ ብዓሌት ብገለ ተጠርኒፉ ዘሎ ኦልሬዲ። ረዲካ ኣነ ንፁር ንባዕለይ ተበገስኩዎ ሓሳብ ኣለኒ ነታ ሃገረይ ክምዕብል፣ እቲ ሰብ ከዓ ሕግን ፍትሕን ክረክብ፣ ፓርላመንት ክፍጠር፣ ዴሞክራሲ ክፍጠር እየ ኣነ ደሊ ዘለኹ። ኣነ ደሊ ነዚ ኣውረጃ ክተብዕ ወይ እዚ ኣውረጃ ክመርሕ፣ እሹ ዳሕራይ ክፍለጥ እዩ። ኣነ ካብ ዓይናይ ኣውረጃ መፅእ ንባዕለይ ይፈልጥ። ከምኡ እቲ ሰብ ባዕሉ ክፈልጥ ኣለዎ ካበይ ይመፅእ። እታ ኤርትራ ናፅነት ምስ ረኸበት ኣብቲ ናትካ ኣውረጃ ክትፅዕር ክእላ ክሰርሕ ክእላ። ንሕና ሃማን ኣብ ጀርመን ኣለና ኣውረጃ፣ 16 ኣውረጃ ኣለዋ። ተረዲእካ? ሕጂ ኣብዚ ናተይ ኣውረጃ ባደን ቪርተንበርግ ናይ ማኪና ብርትዕቲ እያ። ሙሉእ ጀርመን እዮም ፈልጥዎም ንዖም። ናይ ማኪና እሶም እዮም ብርቱዓት። እታ ሓንቲ ኣውረጃ ከዓ ብታይ ብክዳውንቲ ንፍዕቲ ክኸውን ክእል እያ። እታ ሓንቲ ከዓ በዚ እዚ ናተን እዩ። ግን እቲ ሕብረተሰብ ጀርመን ኣብ ስደት ተከይዱ፣ ናብ ስደት ተከይዱ እቲ ሕብረተሰብ ጀርመን፣ እቲ ጀርመናዊ ነቲ ሓደ ጀርመናዊ ኣይሓቶኒ ካበይ ኢኻ መፂኻ፣ ኣይናይ ኣውረጃ ኢኻ ስኻ። ሕጂ እሱ ናቱ ተኮይኑ ምስኡ ኮፍ ክብል እዩ። ኖ ኖ ኖ፣ ጀርመናዊ ጀርመናዊ እዩ በቃ። ከምኡ እዩ ምሳና ክኸውን ዘለዎ። እቶም ስዊስ ድሓር ከዓ እንታይ ይመስለካ፣ ጀርመን ትማል ትማል ተፈላልዮም ነይሮም እዮም። ምብራቕ ምዕራብ ጀርመን ነይሮም እኮ እዮም። መንደቕ ነይርዎም። ኣይጠቐሞምን። ስለዘይጠቐሞ ነቲ መንደቕ ኣፍሪሶሞ ብሓደ ኮይኖም። ምክንያቱ ብሓባር ምዕባይ ዝመስልዎ ነገር ስለዘየለ ማለት እዩ። ንሕና ከዓ ከም ኤርትራውያን ክንድዚኣ ትኸውን ዓዲ እያ ዘላትና። ኤርትራ እኮ እንድሕር ናይ ዓድና እቲ ኢንፍራስትራክቸር ሕማቕ ስለዝኾነ እምበር ካብ ጫፍ ዛላምበሳ ንሱዳን እኮ ዊዝን 2 ኣዋርስ ክትበፅሕ ትኽእል ነርካ። ጥዑይ መንገዲ ተዝህልወካ ከምዚ ናይ ደቡብ ኣፍሪቃ ዝዝውሮ እንድሕር ትዝውር ኣለካ፣ 140 ኪሎ ሜትር ፐር ኣዋር እንድሕር ትዝውር ኣለካ ኮንካሲ ናይ 3 ሰዓት እያ ኤርትራ። ነዛ ናይ 3 ሰዓት ትኸውን ቁንጣሮ ዓዲ ክትመቃቅላሲ it doesn't make sense። እሞ ከዓ ኣብ 21 ክፍለ ዘመን። ስለዚ እቶም ህፃናት I like your style። እቶም መንእሰያት ሓወይ፣ እቲ ናትካ ስታይል ብጣዕሚ ደስ ዝብለኒ። ቀፅል። ያ፣ እቶም መንእሰያት ሕጂ እንታይ ክኸውን ኣለዎም መስለካ? ክመሃሩ ክኽእሉ ኣለዎም። ኣይኮነን ዶ ኤርትራሲ ዓለም ከማን ክንዲዚኣ ኩዕሶ እያ ትኸውን ዘላ። ዓለም ንባዕላ። ኣብ ኣሜሪካ ዘሎ ሓውኻ እኮ ኣብ ኤርትራ ዘለዉ ኣሕዋትና እኮ ኢንተርነት እንተዝህልዎም ነይሩ ምሸታዊ ከምዚ ምሳኻ ድዕሎ ዘለኹ መዕለልናዮም ነርና፣ ኮንፈረንስ ኮል ምገበርና። ስለዚ ኣሜሪካውን ጀርመናውን ሲ ሓደ እዩ፣ ኣብ ሓንቲ ኣብ ናይ ሰከንድታት ፍልልይ እዩ ዘሎ ሕጂ ብቴክኖሎጂ ማለት እዩ። ስለዚ እስኻ ኣግፊሕካ ክትሓስብ ክትክእል ኣለካ። ተዘይ ኮይኑ እዚ ቁንጣሮ እንዳሓሰብካ ክንዲዚኣ እንዳሓሰብካ ንሓውኻ ኖ ሕጂ ኣስላማይ ክኸውን ስለ ስልጣን ክሕዝ ዝደለየ እዩ። So what? እንድሕር ሕጊ ኣሎ ኮይኑ ኣስላማይ ኣይኮነን ዝኾነ ሰብ ክመርሓ ክእል እዩ ንኤርትራ፣ ዋላ ናይጀርያዊ ከማን መፂኡ ክመርሓ እያ። ጥራይ ብቅዋም ይከተል፣ ብቅዋም ተኸቲሉ ንኤርትራ ዘርብሕ ቁጠባዊ ፖሊሲ ከዓ ይሓንፅፀልና፣ ንህዝቢ ኤርትራ ከም ድሌቱ ከም ዝሰርሕ ይግበር። ተረዲኻኒ? ስለዚ እቶም መንእሰያት ናይ መንእሰያት ኣተሓሳስባ ክሓስቡ ክኽእሉ ኣለዎም። እቲ ናይ ኣረጊት ኣተሓሳስባ ነቶም ኣረግቶት ይግደፉ። Because it's not gonna change anything. ሕማም እዩ እሱ፣ ሕማም እዩ እሱ ኢለ ይወፅን እዩ። ሓንቲ ጨንፈር ጎቦ ተቦቂላ ትኽ የብልን እያ። በቃ እሶም ሃኮሙ እዮም። ንሕና ንዖም ክፀርፎም የድልየናኒ፣ ክንዕቆም የድልየናኒ። እሶም ሓሚሞም እዮም። በቃ ሕማም ፈውሲ ተረኸበኒ። እዚ ሕማም ሒዞሞ መፂኦም ናብዚ ካብቲ ዓዲ ምስኦም ኣሎ እቲ ሕማም ስቲል። ንሕና ግን እዚ ሕማም የብልናን። ኣነ ከምኡ ሕማም የብለይን። ኣነ ኦፕን ማይንድድ እየ። ስምታይ ንዓይቲ ኦፕን ማይንድድ እዩ ለውጢ ምፃለይ። ኩሉ ኤርትራዊ ሓወይ እዩ። ካብ ኤርትራዊ ንድሕሪታቶም ጎረቤት ሃገር ዘለዉ ኣሕዋተይ እዮም። ብፍላይ እቶም ተጋሩ ትግርኛ ስለ ዝዛረቡ ኣብዚ ስደት ማለት ቋንቋ ክፈጥር ክእል ኣለና። እቶም ጀርመን ምስቶም ኦስትሪያ ስዊስ ብሓንሳብ እዮም ተሓቢሮም ዝሰርሑ። ስለ ቋንቋ ሓደ ኣለዎም። ተወዲኣ። ተረዲእካ? እቲ ሽግር እንታይ ድዩ? እቲ ክስታይ ንሕና ንፀልኦም የለናን። ሕማም ገለ ኣይኮነ። This is mentality. እቲ ሜንታሊቲ ናይ 19th century ኣብ 20th century ኣይሰርሕን። ስለዚ እታ ዓዲ ንኩላትና እያ፣ ነቶም ዓበይቲ እውን ነቲ ናይ ጀነሬሽን እያ፣ ናይ ክሮስ ጀነሬሽን እያ እታ ዓዲ። ግን ንሕና ከም ጀነሬሽን ከም ማእኸላይን ንኡስ ጀነሬሽንን ንዓና ዝመስል ቃልሲ ክንገብር ክንክእል ኣለና። ክንደማመፅ ክንክእል ኣለና። ምሳና ዝኸይድ ቃልሲ ብናይ ድሕሪት እንዳሓሰብና ንድሕሪት ክንምለስ ኣይንኽእልን ኢና። That's the point. እቶም መራሕቲ ኣይትኽእልን ኢኻ ምኽንያቱ ዓቢ ሓወይ ክነገርካ ኣብዚኣ ክኣትወካ ይቅሬታ። እቶም መራሑና ዘለዉ ከማን ብዙሓት መፂኦም ብዙሕ ዛረቡ። ነቲ ብዙሕ ሰብ ኣብዚ ስኢሎም ሕዝዎ ኣብዚ ላይፋት እቲ ናቶም ዛረባ ስለ ናብ ከምዚ ዓይነት ኣካይዳ ከይድ ናብ ኣውረጃዊ ሓሳብ ዓሌታዊ ሓሳብ ናይ ግድን እቲ መንእሰይ ክለዓል ክእል ኣለዎ። እቲ መንእሰይ ክትስእ ኣለዎ። ስለዚ ኣነ ሃማን ከም ውላድ ዲያስፖራ ንባዕለይ መፂአ ላይፍ ዛረብ ኣለዎ። ንዓይ ሃማን ቀሊል ኣይኮነን። ትግርኛ ጉድለት ኣሎ፣ ናይ ፍልጠት ጉድለት ኣሎ። ኤርትራ በፂሐ ኣይፈልጥን፣ ግን እቲ ዛረባ ሰሚዐ እየ ብጣዕሚ ሓዚነ። እንታይ ዛረባ ኣለዎ እዞም ሰባት ተገሪመ። ተረዲእካ? ከምኡ እቲ ካልእ መንእሰይ ክለዓል ኣለዎ፣ መፂኡ ክዛረብ ክእል ኣለዎ። እዚ እቲ ናተይ ተስፋ ገብር ዘለኹ ብዛዕባ እቶም መንእሰይ ኣሕዋተይ ኣብ ስደት ዘለዉ። እንታይ ይመስለካ? ኣውራጃ ዋላ ሓንቲ ፀገም የብሉን። ኣብርሃም ኣውራጃኻ ካበይ ከም ዝመፃኻ ኣቦኻን ኣዴኻን ክምህሩኻ ፀገም የብሉን። ምክንያቱ ናትካ ሩት እዩ ክትፈልጥ። ግን ኣውራጃኻ ምስቲ ሓደ ኣውራጃ ካብቲ ሓደ ኣውራጃ ይበልፅ እዩ እንድሕር ኢሎምኻ፣ ኣውራጃኻ ናይቲ ሓደ ኣውራጃ ፀላኢ እዩ እንድሕር ኢሎምኻ ግን ቅርሕንቲ እዮም ዝምህሩኻ ዘለዉ። That's where it gets problematic. ስለዚ ካበይ ከም ዝመፃኻ ምፍላጥ ገመን የብሉን። ግን እስኻ ከም ሰብ ኣብርሃም ኣብርሃም ምዃንካ እቲ ሓደ ከዓ ሰብ ምዃኑ ጥራይ ክምህሩኻ ኣለዎም ስድራኻ። እስኻ ከዓ ንዓርክኻ ሰብ ብምዃኑ ጥራይ ክትቀርቦ ኣለካ። ብኣውራጅኡ ብሃይማኖቱ ገለ ዘይኮነስ ሰብ ብምዃኑ ጥራይ። ልክዕ። ስለዚ ከምኡ እንድሕር ክትገብር ክኢልካ፣ ሰብ ብሰቡ እንድሕር ክትሪኦ ክኢልካ፣ ኤርትራዊ ከዓ ከም ብኤርትራዊ ክትሪኦ ክትጅምር ኢኻ ማለት እዩ። ፒሪየድ። ንፉዕ። ስለዚ that's ኩሉ ከምኡ ተጀሚርና ንሕና ኤርትራዊ ከም ኤርትራዊ ክሪኦ ፀገም የለን። ክተብዕ ኢና ክነፍዕ ኢና። ግን ከም ትሪኦ ዘለኹ ኣብዚ እቲኦም ደቂ ሓደ ከተማ እቶም ደቂ ሓደ ኣውረጃ እዮም ቀንዲ ነቲ ሓዉ ነቲ ካብቲ ናቶም ዓዶም ሕግዝዎ ወይ እቲ ናቶም ኣውረጃ ንዑ ገዲፍና ሕጂ ኤርትራውነት ብልዕሊ ኩሉ ጌርና ኢና ብሓንሳብ ክሰርሕ ዘለና። ካልእ ሽግር እንታይ እዩ? እዚ ናይ ምድጋፍን ናይ ተቃዋማይ ምዃን። እቶም ተቃወምቲ ንበይኖም ሆኑ፣ እቶም ደገፍታ ንበይኖም ሆኑ። እቲ ሓደ እቲ ሓደ ረጊፅዎ እዩ። እዚ ሃማን ብናተይ ርእይቶ ኣብዚ ቁም ነገር የብሉን። ኣብዚ ስደት ወላ ሓንቲ ክቅይር ኣይክእልን ኢኻ። እቶም ድግፉ ዘለዉ ስምታይ እዮም ድግፉ ዘለዉ ንሕና ንፈልጥ ኢና። ናቶም ረብሓ ኣለዎም፣ ናቶም ገዛውቲ ኣለዉ ኣብኡ፣ ናቶም ንብረት ኣሎ። ንዑ ኢሎም እዮም ድግፉ ዘለዉ። ንዓዲ መላለስ ኢሎም ከም ድላዮም እሶም ኣለዎም ናቶም ጥቕሚ። ሕጂ ምስኦም ክበኣስ የድልየካኒ። ኣብዚ ኮይንካ ንዑ ሃሪምካዮ ወይ ንዑ ፀሪፍካዮ ኣብ ውሽጢ ሃገር ወላ ሓንቲ ኣይቅይርን ኢኻ። ንእስያስ ከውድኦ ተደሊኻ ከም ደላይ ፍትሒ ንባዕልኻ ብርቱዕ ክኸውን ኣለካ። ፋይናንሽል ፓወር ክህልወካ ኣለዎ፣ ሰዓብቲ ክህልወካ ኣለዎ። ሓደ ሓድሽ ቪዥን ኤርትራ ሒዝካ ክብገስ ኣለካ። በቃ እዚ ንሕና ብሎ ዘለና ኮሚኒዝም ወዲኡ እዩ። እዚ ሓሳባት ናይ ኤርትራ ሕጂ ዘሎ ወዲኡ። ዓይናይ ሓሳብ ኣብቲ መፅሓፍቲ ታሪክ ናይ ታሪክ መፅሓፍቲ ከንብቦ ክልካ ብድሕሪ ኮሙኒዝም ካፒታሊዝም ይመፅእ። ነዚ ሒዝካ ነዚ ዴሞክራሲ ዘምፅእ ሓሳብ ሒዝካ ክብገስ ኣለካ ናብ ዓድኻ በቃ። ያ ንሕና እኮ እንታይ ድመስለካ ምስ ደገፍትን ተቃዋምን ፖለቲካል ፓርቲ ክትፈላለ ናይ ግድን እዩ። ኣይኮነን ዶ ደቂ ሃገር ደቂ ኣሕዋት ከማን ካብ ኣደን ካብ ኣቦን ደቂ ሓንቲ ኮይንካ ዝተፈላለየ ፓርቲ ክህልወካ ናይ ግድን እዩ። ዘባእስ የብልካን። እቲ ፍሬንድሽፕ ንበይኑ እዩ፣ እቲ ብላድ ሪሌሽንሽፕ ንበይኑ እዩ፣ እቲ ፖለቲካል ኣይዲዮሎጂ ከዓ ንበይኑ እዩ። ሕጂ እሳቶም ኣፍንጫኻ መፂኦም ክሳዕ ዘይተንከፉኻ ፀገም የለን። የሕዝነካ እዩ። ነቲ ስርዓት ናይቲ ነታ ሃገር ንድሕሪት እንዳጎተታ ከለዉ ምድጋፎም የሕዝነካ እዩ። ግን እንታይ ኢኻ ክትገብሮም ትኽእል? ኢንስፓየር ጥራይ ኢኻ ክትገብሮም ትኽእል። ሓወይ ኣብ ጌጋ መንገዲ ኣለኻ፣ ኣነ ኣብዚኣ ኣለኹ ኢልካ ናትካ ትገብር፣ then እቲ ናትካ መንገዲ ክስዕበካ እዩ። እንድሕር ርሒቕካዮ፣ እንድሕር ፀሪፍካዮ ገለ ግን he's not gonna come to you። እታ ዓዲ ከዓ ፅባሕ ንግሆ ናይ ኩላትና፣ ኩላትና ኢና ክንነብራ። እሳ እያ፣ እሳ እያ ነገር። ስለዚ ነታ ፅባሕ ክትሪኣ ትደሊ ኤርትራ ክትመስል ክትክእል ኣለካ። ነታ ናይ ፅባሕ ኤርትራ ኣብዚ ኮንካ ክትነብራ ክትክእል ኣለካ። ብራቮ። እሱ እዩ ናቲ ቀንዲ ሃማን ሓሳብ ነይሩ። ከምኡ እዩ ዓንቱ ሃማን ተዛሪበ። እቲ ንሕና ካብ ኤርትራ ፅበ ዘለና ኣብዚ ክፈጥሮ ክፍትን ኣለና ኣብቲ ናትና ሕብረተሰብ። በቃ እታ ኤርትራ ናብዚ ከምፃ ክልና እቲ ኣብ ዘሎ ኤርትራዊ ብሓንሳብ ተኮይኑ ከም ሓደ ኢድ ተሓሚድ ሓውና ሃማን ከምኡ ኢሉ ነይሩ። በቃ እታ ኤርትራ ኣብዚ ኣላ፣ ከመይ ጌርና ንሕና እቲ ነዚ ሕብረተሰብ ናብ ቅድሚት ከምፆ እሱ እዩ ትሕቶ። ተወዲኡ። ኖ፣ ሕጂ ግን ኣብዚኣ እታ ርእስቲ እንታይ እያ ትኸውን ዘላ መስለካ? እቲ ፖለቲክስ let's leave aside። ፖለቲክስ ነናትና ቃልሲ ኣለና። ኦብቪየስሊ እሱ እዩ እቲ መፍትሒ ሃገርና። ግን ሶሻል ኮሄዥን ንግበር፣ ማሕበራዊ ጥርናፌ ንግበር ኣፓርት ፍሮም ዘ ፖለቲክስ። እቲ ደራኽበና ነገር ኣብቲ ማሕበራዊ፣ ንኣብነት እቶም ህፃናት ኩዕሶ ክፃወትሉ ዝኽእሉ፣ ክራኸብሉ ዝኽእሉ ብዙሕ ነገራት ከም ኤርትራውያን ብሓደ ከምፅኦም ዝኽእል ባህላዊ ምርኢታትን ገለገለን ጌርካ ተምፅኦም። እዚ እቲ ሶሻል እዩ። ምክንያቱ ሓደ ሰብ እንድሕር ተቐቢሩ ሲ ሬሳ ለኣኽ ተኢሎም ሰማዕካ ኣሎ። ሬሳ ሬሳ እዩ፣ ተረዲእካ ኣለኻ። ስለዚ ኣብ ከምዚ እንድሕር ማሕበራዊ ጥርናፈ ኣለካ ኮይኑ ግን ነቲ ማሕበራዊ ጥርናፈ ዘደላድል ማሕበራት ክትገብር ክትክእል ኣለካ ኣፓርት ፍሮም ዘ ፖለቲክስ። ልክዕ። ቀፅል ቀፅል። ኣነ ሽዑ ነቲ ክመልእ ኣለኒ ቻርጅ። ዝተሸገረ ሰብ እንድሕር ኣሎ ኮይኑ ነቲ ዝተሸገረ ከዓ ክትረድኦ ትኽእል ካብቲ ናይ ማሕበራዊ ክስታይካ ጌርካ ማለት እዩ። ምክንያቱ በቲ ማሕበራዊ ጥርናፈ እንድሕር ኣለካ ናይ ማሕበራዊ ፀገም ዘለዎ ሰብ እንድሕር ኣሎ ከዓ በታ ናይ ማሕበራዊ ፀገም ትፈትሖ። ናይ ፖለቲካዊ ፀገም ግን ንበይኑ ናይ ፖለቲካኻ ነናትካ ኣለካ ማለት እዩ። እወ። ሕጂ ግን ከም ኤርትራውያን ዘራኽበና ነገር ክህሉ ኣለዎ። ምክንያቱ ዕድል ኣይገበርናን ንሕና። ሃገራዊት ኩዕሶ ትፃወት ጋንታ ጀርመን መፅያ ትፃወት የብልናን፣ ሆላንድ መፅያ ትፃወት የብልናን። ከምኡ ነይራ ተትህሉ ኮሪኻ ኣትሊስት ኩላትና ሓደ ማልያ ተኸዲንና ብሓደ ሆ ምበልና። ባዕልኻ ንክትፈጥር ከዓ ማሕበራዊ ትካላት ንግበር። ንሕዋትና ንሕድሕድና ንተሓጋገዘሉ፣ ዝሓመመ ሰብ ተልዩ ሓኪምና ንወስደሉ፣ ሆም ኣፌር ድዩ ዋላ ፐርሚት ዘፀገሞ ሰብ ተልዩ ፐርሚት ነውፃሉ። That's how it is። ከምኡ እዩ ህይወት እንታይ ደኣ። እሱ እዩ ኣማን። ሕጂ እቲ ዕላማ ኣነ ክሓስብ ኣለዎ፣ ገለ ከምኡ ዓይነት ነገር ክፈጥር ወይ ሓደ እንድዒ እንታይ ከመይ ይገብሮ ክሓስበሉ እየ። ክራዳ እየ ምስ ሰብ፣ ብፍላይ ኣብዚ ጀርመን ክብገሶ እየ። ከምዚ ሓደ ፕላትፎርም እዩ ጥራሕ፣ እንታይ ሽሙ፣ ካምፕኒ ኣይኮነን፣ ፕላትፎርም እዩ። ኣበይ እቲ ሰብ መፅዩ ብዛዕባ ከምዚ ዓይነት ነገራት ዛረብ፣ ዲስካስ ክገብር፣ ከመይ ገይሩ ንሓዉ። ሕጂ ኣሎ ሓደ ሓወይ፣ ሓደ ሓውና ኣብዚ ጀርመን ዘሎ እንታይ ኢሉ ንዓይ ናይ ኩዕሶ ጋንታ ክፈጥር ደልዩ ኣሎ ናይ ኤርትራ ዓይነት ሰብ። ሽዑ ናብኡ ኣምፂኻ ነቲ ሰብ ክዝርግሓሉ እቲ ኢንፎርሜሽን፣ እቲ ኩሉ ኣብ ጀርመን ዘሎ ኤርትራዊ ክፈልጥ ኣሎ። ሓደ ወዲ ከምዚ ሓሳብ ኣለዎ እናሓግዞ፣ ከምኡ ሓደ ፕላትፎርም ክፈጥር ደልየ ኣለኹ። ብፍላይ ኣብዚ ናተይ ላይፋት ሽዑ ክዝርግሖ ኣብቲ ዩቲዩብ፣ እቲ ሰብ ሽዑ ክሰምዖ ደጊሙ። ሕጂ ሎማዓንቲ መፂ ሓደ ወዲ ብዛዕባ ናቱ ሓሳብ ነጊሩ ዛሪቡ፣ ከምኡ ኢሉ ኣብቲ ቀፃሊ ካልኦት መፂኦም ክዛረቡ በቲ ናቶም ሓሳባት፣ ከምኡ ኢሉ ክዝርጋሕ ኣብቲ መንጎ ኤርትራውያን ኣብ ሙሉእ ዓለም ኣብቲ ዲያስፖራ ዘለዉ፣ ከምኡ ኢሉ ኣብቲ ሓሳባት ክትተብዕ ክትፅዕር እቲ ሰብ ሃ ክዕወት ሓደ መዓልቲ እቲ ሓሳብ ቢዝነስ ኦፕሽን። It's a good thing, it's a good thing። ምክንያቱ ቀንዲ ዕላማ ኩሉ ግዜ ምርጫ የለን። ኣብ ዝፈላልየካ ካብ ትዛረብ ዝእክበካ ወይ ሓደ ከምፅኣካ ዝኽእል ኢሹ ጥራይ ትዕልል ማለት እዩ። Then you don't talk about ሃይማኖት, you don't talk about ኣውራጃ, you don't talk about ብሄር, you don't talk about anything, you just talk about human being። ከም ሰብ ጥራይ ብሓደ ዘምፅኣካ ነገር ትዛረብ። ልክዕ። ከም ኤርትራዊ ማለት እዩ። ፒሪየድ። ግን ልዕሊ ኩሉ ግን ክንሓስበላ ዘለና እታ ዝበልኩኻ መጀመርያ እቲ ጁ ዝበላ፣ እቲ ይሁዳ ዝበላ፣ ንሕና ከም ሰብ መጀመርያ እንድሕር ደኣ ዝኾነ ነገር ክትገዝእ ኮንካ መጀመርያ ካብቲ ኤርትራዊ ሓውኻ ግዛእ። ካብቲ ኤርትራዊ ሓውኻ እሱ እዩ። ክሳይ ግበር። ደሓር ብድሕሪኡ እንድሕር ስኢንካ ጥራይ፣ ካብኡ እንድሕር ስኢንካ ናብቲ ሓደ ትኸይድ። That's how it is። ከምኡ ጌርካ ጥራይ ንሕድሕድካ ያ ገዛ ክትካረ ተደሊኻ ካብ ኤርትራዊ ሓውካ ተኻረ። ልክዕ። ስለዚ ንሕና ኣማን ሕጂ ፅቡቅ ሎማዓንቲ ዕሊልናስ እንታይ ኣብ ሓደ መስመር ኣለና። እቲ ንስኻ ዛርቡ ዘለኻ ኣማን ናቲ ቀንዲ ሓሳብ እዩ። ዓብዪ ሓወይ ኢኻ፣ ኣብ ኣሜሪካ ኣለኻ፣ ኩሉ ሳዕ ርክብ ክህሉ ኣለዎ፣ ክቅፅሎም እቲ መገዲ። ኣብ ኣፍሪቃ እየ ዘለኹ፣ ኣብ ኣፍሪቃ እየ ዘለኹ፣ ኣሜሪካ። ናይ ኣፍሪካ እንታይ ዛርብ ኣሎ? ኣፍሪቃ፣ ኣፍሪቃ፣ ኣፍሪቃ እየ ዘለኹ። ስለዚ ያ እቲ ኣበይ ዳ ኣፍሪካ? ኣብ ኤርትራ ኮፍ ኢልካ ዛረብ ኣለኻ ማለት እዩ። ቸኮቬራ ዝበሃል ኣለካ። ኣነ ኣብ ደቡብ ኣፍሪቃ እየ ዘለኹ። ቸኮቬራ ግርማዊ ዝበሃል ኣለካ። ኣድ ግበረኒ ብለካ ኣለ ሓደ ቸኮቬራ ግርማዊ ዝብል። እወ ቁሩብ ክመልያ፣ እወ ሕራይ ካልኦት ከማን ዕድል ንሃቦም። ሽግር የለን ያ። ብጣዕሚ ተሓጒሰ፣ ብጣዕሚ ተሓጒሰ። ቅኑዕ ሰብ ኢኻ፣ ሓቅኻ ተዛሪብካ። እሱ እዩ እቲ መልእኽቲ ናትካ። ካብኡ ንላዕሊ እንታይ፣ ኣነ ነቲ ግና ጉድለት ስለ ዘለኒ ናይ ግድን ከማኹም ንሕዋተይ መፂኦም ተተዛሪብኩም ንዓይ ኩሉ ሳዕ ዓብዪ ሓገዝ እዩ። Yeah, no, it's fine. Don't worry. ካልእ መዓልቲ ክትድውለለይ ትኽእል ኢኻ። ካልእ መዓልቲ ክነዕልል ንኽእል ኢና። Sure. ሕራይ። ቻው። ቻው። ሰላም፣ ሰላም ምሸት።